بسم الله الرحمن الرحيم، والصلاة والسلام على رسوله الكريم وعلى آله وصحبه ومن اتبع بهديه إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። ኣነ ሓፍትኹም ከውሰር ዓብድራሕማን ኣብ ወርሳ ኢንዲያና ኮይነ ይድውል ኣለኹ። ከም ውዕልና ኣብ ወርሒ ሓንሳብ ምስ ሸኽ እስማዒል ሙኽታር ካብ ዊኒፔግ ካናዳ ዕልሚ ብቋንቋ ትግርኛ ንሰምዕ ማለት እዩ። ብዛዕባ ዝተፈላለየ ኣርእስትታት ነቲ ሕብረተሰብ ናይ ኤርትራውያን ኣስላም ዘገድስ ማለት እዩ። እዚ ፕሮግራም ካብ ንጅምሮ ሕጂ ካልኣይ ሳልሳይ ዓመትና ንኸይድ ኣለና ማለት እዩ። ኣብ በብቁሩብ ድማ ንጽዕር ኣለና ከነውርዶ ኣብ ዩቱብ። ሓደ ክልተ ዝኸውን ድማ ዝተመልአ ኣብ ዩቱብ ኣውሪድናዮ ኣለና። ክትርእይዎ ትኽእሉ ኢኹም ማለት እዩ። ብዙሕ ስለ ዝኾነ በብቁሩብ ኢና ነውርዶ ዘለና። እምበኣርከስ እቲ ናይ ሎማዓልቲ ኣርእስቲ ኣዳሊናዮ ዘለና ብዛዕባ ሓዳር፣ ከመይ ጌርካ ሓዳር ኣብ መንጎ ሰብኣይን ሰበይትን ከተማዕብሎ ትኽእል። ብዙሕ ሽግር ኣብ ሓዳር ዘሎ ኣብዚ ዘለናዮ እዋን ከመይ ጌርና ክንውግዶ ንኽእል፣ ነዚ ተዳልዩ መፂኡ ክዛረበና ዘሎ ሸኽ እስማዒል ሙኽታር፣ ነቲ ዕድሜና ኣኽቢርካ ምምፃእካ እንዳመስገና፣ ኣብቲ ሎማዓልቲ ፕሮግራም ሓደ 45 ደቂቕ ዝኸውን ክንብልካ ኢና። ዝኾነ ሕቶ ተለክን ክቡራት ኣሕዋት፣ ኣብቲ መጨረሽታ ምስ ተወድአት ዘረባ ስታር 5 ቆጣለይ ኢድክን ሓፍ ከም ዘበልክን ክፈልጥ እየ። ሓንሳብ ጥራሕ ብቆጣለይ ስታር 5። ኦኬ። እንታይ ክሕብር ይፈቱ ድማ፣ እዚ ናይ ሎማዓልቲ ፕሮግራም ብሽም EMC ይካየድ ከም ዘሎ ክሕብር ይፈቱ። EMC፣ Eritrean Muslim Council፣ ኣብ ሰሜን ኣሜሪካ ዝርከብ ማሕበር ናይ ደቂ ኣንስትዮ ኤርትራውያን ኣስላም ማለት እዩ። ከምዚ ዝሓበርኩ ኣቕድም ኣቢለ ብዙሕ ኣርእስትታት ቅድሚ ሕጂ ተዛሪብና፣ ብዝተፈላለየ ዝኾነ ኣርእስትታት ንሱ ክትፈልጣ ተደሊኽን ወይ ናይ ቅድሚ ሕጂ ኣብቲ ዩቱብ ክነውርዶ ኢና ወይ ድማ ናይ ሎማዓልቲ ኣውዲዮ ሪኮርዲንግ እንተ ደኣ ደሊኽን ድማ ደዊልክን ክትነግራና ትኽእላ ኢኽን። ንሕና ድማ ክንሰደልክን ብኢሜል ንኽእል ብኢዝኒላህ። ከምኡ እውን ምስ ማሕበር ናይ Eritrean Community of Minnesota ድማ ተሓጋጊዝና ብዛዕባ ኮምፒውተር፣ ቤሲክ ኮምፒውተር ዝበሃል ኮርስ ብቋንቋ ትግርኛ ተጀሚሩ ኣሎ። ንሱ ድማ እንተ ደኣ ሞር ሓበሬታ ተደሊኽን ደውላልና፣ ክንሕብረክን ኢና ማለት እዩ። ኮምፒውተር ኮርስ ንኣፋፍኖት ዘይብሎም ሰባት ብዛዕባ ኮምፒውተር ኮርስስ ንህብ ኣለና ማለት እዩ። ካልእ ክብሎ ዝደሊ፣ ቅድሚ ሕጂ ናይ ዝሓለፈት ወርሒ እቲኣ ኣርእስቲ ዝተዛረብናላ ብዛዕባ ናይ ኣልዓይን ወልጅን ወስሕር እየን ነይረን እቶም ቶፒክ። ሕጂ ኣብቲ ሓድሽ ኣርእስቲ ናይ ሎማዓልቲ ከይሰገርና እንከለና፣ ከምቲ ንሕና ዝሰማዕናዮ፣ ሸኽ እስማዒል ሙኽታር ሓንቲ ነገር ከተብርሃልና ደሊልካ ዘለኹ፣ ኣልዓይን ዝበሃልሲ የለን ኢልካ ይበሃል። ኣልዓይን ኣብ እስልምና ኣሎ። ሕጂ እቲ ኣብ ገሊኡ ሰብ ኣይተረድኦን እንታይ ከም ዝበልካ ብዛዕባ ናይ ኣልዓይን። ሕጂ ከተብርሃልና ዶ ትኽእል እዚኣ ነጥቢ እዚኣ? እቲ ላይን ከፊተልካ ኣለኹ። ኣህለን ወሳህለን መርሓበን ቢክ። ተፈደል ሸኽ እስማዒል ሙኽታር። طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሕዋትን ኣሓትን፣ ኢንሻኣላህ ኣብ ዘለኹሞ ቦታ ብሰላምን ብጥዕናን ክትህልዉ ተስፋ ይገብር። እምበኣርከስ ኣብ ዝሓለፈ እዋን ብዛዕባ ጅን፣ ከምኡውን ብዛዕባ ስሕር፣ ብዛዕባ ዓይኒ፣ ብዛዕባኡ ተዘራሪብና ነርና። ኣብቲ እዋን እቲ ብዛዕባ ዓይን ዝጠቐስክዎ፣ ይምክን ገሊኡ ሰብ ብልክዑ ኣይተረድኦን መስለኒ። ስለዚ እቲ ሽዑ ዝበልክዎ ኣሕጺረ ክጠቅስ፣ ቀዳማይ ነገር፣ ዓይን ዝበሃል ነገር ኣሎ ዶ የለን? ዓይን ዝበሃል፣ ምኽንያቱ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም እንታይ ኢሎም? العين حق፣ العين حق። ስለዚ እዚ ኸኣ ሰሒሕ ዝኾነ ተረጋገጸ ሓዲስ እዩ። በዚ መሰረት እዚ ዓይን የለን ክንብል ኣይንኽእልን፣ ዓይን ኣሎ። ብዓይኒ ሓደ ሰብ ንሓደ ሰብ ክሃሲ ከም ዝኽእል እዚ ነገር እዚ ዘሎ ነገር እዩ። ኣብ ሓዲስ ከዓ ዝተጠቕሰ ነገር እዩ። ግን ኣነ ዝጠቐስኩዎ ብተወሳኺ ነዚ ዝኾነ ነገር ከጋጥመና እንከሎ ብሰንኪ ዓይኒ ማለት ኣይኮነን። ብዓይኒ ክኸውን ይኽእል፣ ብኻልእ ምኽንያት ክኸውን ይኽእል። ሓደ ሰብ ርእሱ እንተሒምዎ ተቐዳዲሙ ዓይኒ ከለ ሃሪሙኒ ኢሉ ኣብ ከምኡ መደምደምታ ክበጽሕ የብሉን። ወይ ውላድካ ኣብ ትምህርቱ ንፉዕ ነይሩ፣ ትምህርቱ ክፈሽል ተጀመረ፣ ተቐዳዲምካ ዓይኒ እከለ ዶ ሃሪምዎ፣ ዓይኒ እከለ ዶ ተንኪፍዎ ኢልካ ኣብ ከምኡታት ቅድሚ ምኻድ ርእስኻ ዝሕመካ እንተኾይኑ፣ ይምክን ጽቡቕ ኣይደቀስካ እንትኸውን፣ ይምክን ምግቢ ኣብዚሕካ ትኸውን፣ ይምክን ገለ ረኺቡካ ይኸውን። እንታይ ማለት እዩ ኣነ ዝበልክዎ፣ ተቐዳዲምና ኩሉ ነገር ኣብ ዓይኒ ኣይነጥብቆ። ምኽንያቱ እዚ ነገር እዚ ብርግጹ ክትፈልጦ ኣይትኽእልን ኢኻ። እሱ ጥራሕ ዘይኮነ፣ ዝኾነ ነገር ኣብ ዓይኒ ክነጥብቕ ተኾይንና፣ ብዙሕ ብዛዕባኡ ዘይንፈልጦ ነገር ስለ ዘሎ፣ ናብ መን ኢኻ ክትኸይድ ማለት እዩ? ነዞም ሰብ ዘታልሉ፣ ናይ ዓይኒ ክነውጽእ ንኽእል ኢና፣ ናይ ስሕሪ ዶ ናይ ጅኒ ክነውጽእ ንኽእል ኢና እናበሉ መሸቀጢ ገይሮም ምስ ብዙሓት ኣለዉ። ኣብ ከምኡታት ጠንቂ ከይንኣቱ፣ ዓይኒ ከም ዘሎ ኣይንኽሕድና። ካብ ዓይኒ ኸኣ ነፍስና ክንሕሉ ተኾይንና፣ ንቐርእ፣ ሱረት ናስ ንቐርእ፣ እቲ ዱዓታት ረሱሉላህ ሰለላሁ ዐለይሂ ወሰለም ዝገብርዎ ነበሩ ኸኣ ንገብር ማለት እዩ። ስለዚ ብሓፈሽኡ እዘን እየን እተን ቀንዲ ነጥብታት ዝጠቐስክዎ። ዓይኒ ዝበሃል ነገር ኣሎ፣ ሓዲስ ዝተጠቐሰ ነገር እዩ። ነፍስና ካብኡ ክንሕሉ ኸኣ ዱዓ ንገብር፣ ሱረት ኣልፈለቅ ንቐርእ፣ ቁርኣን ንቐርእ፣ ሱረት ናስ ንቐርእ። ካብኡ ሓሊፍካ፣ ያኒ፣ ረብል ዓለሚን ዝቐደሮ ነገር ካባኻ ኣይሓልፍን እዩ። እዚ እምበኣርከስ ብሓጺሩ ዝጠቐስክዎ ነገር፣ ካልእ ሕቶታት ተሎ እንተደሊኹም ኣብ መጨረሻ ክንዘራረበሉ ንኽእል። ናይ ሎም መዓልቲ ኣርእስትና እምበኣርከስ ብዛዕባ ሓዳር እዩ። ሓዳር ከኣ ብጣዕሚ ኣድላዪ እዩ። ሓዳር እንተጥዕዩ፣ እቶም ውላድ ይጥዕዩ፣ እቶም ውላድ ተጥዕዮም ከኣ እቲ ሕብረተሰብ ይጥዒ። ሓዳር ጸገም ዘለዎ ተኾይኑ፣ ንሰብኣይን ሰበይትን ጥራሕ ኣይኮነን ዝሃሲ፣ ነቲ ሕብረተሰብ እውን ክሃስዮ ይኽእል። ስለዚ ሓዳር ኣድላዪ ስለ ዝኾነ፣ ብዛዕባ ሓዳር ዝምልከት ሓበሬታታት ኣብ ቁርኣን ብዙሕ ኣያት ንረክብ። ንሱ ጥራሕ ዘይኮነ፣ ረሱሉላህ ሰለላሁ ዐለይሂ ወሰለም ኣብ ብዙሕ ኣሓዲስ ብዛዕባ ሓዳር ዝዛረቡ፣ ብዛዕባ ርክብ ሰብኣይን ሰበይትን ዝዛረቡ። ብተወሳኺ ነዚ ኸኣ ኣንስቲ ናይ ረሱሉላህ ሰለላሁ ዐለይሂ ወሰለም፣ ብፍላይ ዓኢሻ፣ ረሱሉላህ እንታይ ዓይነት ሓዳር ከም ዝነበሮም፣ ብኸመይ መልክዕ ነንስቶም ይናብዩ ከም ዝነበሩ፣ ኣብ ገዛ እንታይ ይገብሩ ነይሮም፣ ብብዝሒ ሓበሬታታት ንረክብ ማለት እዩ። እዚ ሓበሬታታት ከኣ ንኣብነት ብዓኢሻ ናባና ተመሓላለፈ እንታይ እዩ፣ ካብኡ ንኽንመሃር ማለት እዩ። ንዖም ከኣ ኣብነት ወሲድና እቲ ሓዳርና ፍቕርን ቅራርን ሰላምን ዘለዎ ሓዳር ንኽንገብር ማለት እዩ። ኣብ ሱረት ሩም ከም ተጠቕሰ፣ እዛ ኣያ እዚኣ ካብ ኩሉ ግዜ ብግዜ መርዓታት ትቕራእ ኣያ እያ። ومن آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة። እዛ ኣያ እዚኣ መሰረት ናይ ሓዳር መወደ፣ ራሕማ፣ ሰኪና ከም ምዃኑ ትሕብረና። እንታይ ማለት እዩ? ፍቕሪ፣ ቅሳነት፣ ምቅድዳው፣ ከምኡ ኸኣ ርህራሄ። እዚ መሰረት ናይ ሓዳር። ስለዚ ሓዳር ክምስረት እንከሎ እዚ ነገራት ዘማልአ ክኸውን ኣለዎ። ኣብ ሓዳር ፍቕሪ ዘየሎ ተኾይኑ፣ ምቅድዳው ዘየሎ ተኾይኑ፣ ርህራሄ ዘየሎ ተኾይኑ፣ ምጭኽኻን፣ ምጽላእ ዘለዎ ሓዳር ተኾይኑ፣ እዚ ሓዳር እዚ ሕጉስ ኣይኸውንን፣ ዕዉት ሓዳር ኣይኸውንን። ስለዚ መሰረት ናይ ሓዳር እዚ ክኸውን ኣለዎ። እሱ ጥራሕ ዘይኮነ፣ ኣብ ቁርኣን ኣላህ ስብሓነሁ ወተዓላ ብፍላይ ነሰብኡት ነንስቶም ብጽቡቕ ክናብይወን ኣብ ዝተፈላለየ ኣያት ሓበሬታ ተዋሂብዎም፣ وعاشروهن بالمعروف، وعاشروهن بالمعروف፣ ያዕኒ ብጽቡቕ ናብይዎን ብጽቡቕ ሓዝዎን። ረሱሉላህ ሰለላሁ ዐለይሂ ወሰለም ከኣ እንታይ ኢሎም ኣብ ሓዲስ? "ኸይሩኩም ኸይሩኩም ሊኣህሊህ"፣ እቶም ዝበለጹ ካባኹም ንሓዳሮም ዝበለጹ እዮም። ያዕኒ እቶም ዝበለጹ ንሓዳሮም ዝበለጹ እዮም። ኣብ ሓዳርካ ንሰበይትኻ ጽቡቕ ዘይተኣልያ እንተኾይንካ፣ ትብድላ እንተኾይንካ፣ ትውጽዓ እንተኾይንካ፣ ግቡኣ ዘይተማልኣላ እንተኾይንካ፣ ያዕኒ እዚ ዓቢ ጉድለት እዩ። ወላ ብኻልእ ነገር ሰብ ዝበለ ይበል፣ ወላ ጭሕምኻ ይንዋሕ፣ ወላ ሰላት ልጀማዓ ዘይተሕልፍ ተኾይንካ፣ ያዕኒ እዚ ጽቡቕ ነገራት እዩ። ግን እዚ ነገራት እናገበርካ ንሰበይትኻ ጽቡቕ ዘይትሕዝ ተኾይንካ፣ እዚ ድኽመት ናይ ዲን እዩ ኣብ ሓደ ሰብኣይ። ስለዚ ሰብኣይ ሓላፍነት ኣለዎ፣ ነታ ሰበይቱ ጽቡቕ ክኣልያ፣ ጽቡቕ ክናብያ፣ ድላያ ኸኣ ከምቲ ኣላህ ስብሓነሁ ወተዓላ ዝኣዘዞ ከማልኣላ። እዚ ሓላፍነት እዚ ኸኣ ሰብኣይ ጥራሕ ኣይኮነን፣ እታ ጓል ኣንስተይቲ ኸኣ በርዱ ሓላፍነት ኣለዋ። ንሰብኣያ ምስኡ ብጽቡቕ ክትናበር፣ ግቡእ ክተማልኣሉ፣ ክልቲኦም ከኣ ተሓቋቒፎም ጎኒ ንጎኒ ብፍቕሪ ብሰላም ክነብሩ ክልቲኦም ሓላፍነት ኣለዎም። ጠብዓን ሓዳር ክጅምር ከሎ ኩሉ ግዜ ብሻህር ኣልዓሰል ይጅምር ማለት እዩ፣ ወይ ሃኒሙን። ኣብዚ እዋን እዚ ጠብዓን ሰብኣይቲ ነታ ሰበይቲ ክመርዓዋ እንከሎ ከምዚ ምንም ጉድለት ዘይብላ መልኣኽ ኮይና እያ ትስምዖ። እሳ ኸኣ በቲ ሓደ ወገን ሰብኣይ እዚ ኸኣ እንታይ ምጉዳት ዘይብሉ መልኣኽ ኮይኑ ይስምዓ ማለት እዩ። እንታይ ማለት እዩ? ኣብዚ ደረጃ እዚ እሱ ይምክን ጽቡቕ ኣይፈልጣን እዩ፣ እሳ ጽቡቕ ገይራ ኣይትፈልጦን እያ። ወላ ገለ ነገር እሱ እንተረኣየ ወይ እሳ እንተረኣየት፣ ኣብዚ እዋን እዚ እቲ ናይ ሃኒሙን እዋን ወይ ሻህር ኣልዓሰል ኩሉ ኣብቲ ናይ ሕልሚ ደረጃ እዮም ዝርከቡ። ጠብዓን ሻህር ሃኒሙን ወይ ሻህር ኣልዓሰል ምስ መጸ፣ ሽዑ ቀስ ብቐስ ብሓንሳብ ክነብሩ ጅምሩ ማለት እዮም። መዓልታዊ ናብራኦም ከካይዱ ጅምሩ። እሳ ቅድም ዘየስተውዓለቶ ነገራት ሕጂ ክተስተውዕል ትጅምር፣ እሱ ኸኣ ቅድም ዘየስተውዕሎ ነገራት ሕጂ ከስተውዕል ይጅምር። ወዲ ሰብ ኮይኑ ኸኣ ምሉእ ዝኾነ ወዲ ሰብ የለን፣ ኩሉ ሰብ ጉድለት ኣለዎ። ገሊኡ ጉድለት ኣብኣ ክርኢ ይጅምር፣ እሳ ኸኣ ገሊኡ ጉድለት ኣብኡ ክትርኢ ይጅምር። ቀደም ህዱእ ኮይኑ ዝረኣያ ነበረ፣ ሕጂ ቀልጢፉ ዝቁጣዕ ከም ምዃኑ ክትዕዘብ ትጅምር። እሱ ኸኣ ብወገኑ ይምክን ጥርንፍቲ ኮይና ትረኣዮ ነበረት፣ ኣነባብርኣ ጥርናፈ ዘይብሉ ኮይኑ ክጸንሖ ይኽእል። እንታይ ማለት እዩ? እዚ ብማዕዶ ክትረአ እንከለኻ እሞ ኸኣ ብሓንሳብ ክትነብር እንከለኻ ትሪኦ ነገራት ፍልይ ዝበለ ይኸውን ማለት እዩ። ስለዚ ኣብዚ እዋን እዚ ኣብ ናይ ምስግጋር መድረኽ ይኣትዉ ማለት እዩ። መጀመርታ ብሃኒሙን ብሻህር ኣልዓሰል ይጅምሩ ማለት እዮም። ዳሕራይ ኣብቲ ናይ ምስግጋር ደረጃ ይኣትዉ። ኣብዚ ናይ ምስግጋር ደረጃ በጋ እሳ ዝለመደቶ ነገራት ኣሎ፣ እሱ ኸኣ ዝለመዶ ነገራት ኣሎ። ኣብዚ እዋን እዚ ናይ ምክእኣልን ምቅድዳውን ምዕጋስን ልምዲ ኣብ ክልቲኦም ክህሉ ኣለዎ። እሱ ዕጉስ ተዘይኮነ፣ እሳ ኸኣ ዕግስቲ ተዘይኮነት፣ ክልቲኦም ከኣ ናይ ምቅድዳው ክእለት ዘይብሎም እንተኾይኖም ኣብ ጸገም ይኣትዉ ማለት እዮም። ስለዚ ኣብዚ ደረጃ እዚ ረሱሉላህ ሰለላሁ ዐለይሂ ወሰለም ኣብ ሓዲስ ይሕብሩና፣ እንታይ ይብሉ? لا يفرك مؤمن مؤمنة إن كره منها خلقا رضي منها آخر። ያዕኒ ሙእምን ዝኾነ ሰብኣይ ነታ ሙእሚና ዝኾነት ሰበይቱ ኣይጽልኣያ። ገለ ደስ ዘይብል ነገር ካብኣ እንተረኣየ፣ ካልእ ደስ ዝብል ነገረት፣ እዚ ደስ ዝብል ነገር ካብኣ ክረክብ እዩ። ንኣብነት ናይ እሱ ጽሩይ ይኸውን፣ ይምክን እዚ ኩሉ ነገር ጥርናፈ ዝፈቱ ይኸውን፣ ንሳ ይምክን ናይ ከምኡ ዓይነት ልምዲ ይነበራ ንኸውን። ሕራይ እዚ ወላ ጉድለት ተኾነ፣ ካልእ ጽቡቕ ነገራት ኣሎ። ኣብቲ ጉድለት ጥራሕ ዓይንኻ ኣይተተኩር፣ ምሉእ ኮይኑ ዝመልእ ሰብ የለን። ስለዚ ሓዲስ እንታይ ዝሕብረና፣ ኣብዚ ናይ ምስግጋር መድረኽ ይኹን ወይ መዋእሉ ብሓንሳብ ኣብ ዝነብሩሉ እዋን፣ ኣብቲ ጉድለታት ጥራሕ ሰብኣይን ሰበይትን ክጥምቱ ከም ዘይግብኦም፣ ሙሉእ ኮይኑ፣ ሙሉእ ብምሉኡ ዘማልአ ሰብኣይ የለን፣ ሙሉእ ብምሉኡ ዘማልአት ጓል ኣንስተይቲ የላን። ስለዚ ኣብቲ ናይ ምስግጋር እዋን ምቅድዳው፣ ቁሩብትለይ ሕልፍ ምባል፣ ምክእኣል ብጣዕሚ ኣድላይ ይኸውን። ኣብዚ ደረጃ እዚ ኸዓ ጠብዓን ሰብኣይ ጽቡቕ ልምድታት ክህልዎ ይኽእል፣ እሳ ጽቡቕ ልምድታት ክህልዎ ይኽእል። እንታይ ማለት እዩ? እሱ ንዓ ቀስ ብቐስ ክእርማ፣ እሳ ኸዓ ቀስ ብቐስ ክትእርሞ፣ ያኒ ግቡእ እዩ፣ ግን ኣገባብ ክህልዎ ኣለዎ። ሓደ ሓደ ግዜ እንታይ ይርከብ ማለት እዩ? እቲ ሰብኣይ ነቐፌታ ከበዝሕ ይጅምር። ኩሉ ዘረብኡ ነቐፌታ ክኸውን፣ እንታይ እዚ ዶ ደየንጸፍኪ፣ እዚ ዶ ደየጽረኺ፣ እዚ ዶ ደየበልኪ፣ ንስኺ ደኣ ከምዚ እንድኺ፣ ስድራኺ ከምዚ እዮም። ነቐፌታ ክበዝሕ እንከሎ እቲ ፍቕሪ እናደበነ ይኸይድ። እቲ ሰብኣይን ሰበይትን ከኣ ትርክቦም መልክዑ ወይ ከኣ ደረቕ እናኾነ ይኸይድ። ስለዚ ልክዕ እዩ፣ ሰበይትኻ ከተማዕብል ኣድላይ እዩ፣ እታ ሰበይትኻ ንሰብኣያ ከተማዕብል ኣድላይ እዩ። ግን ብነቐፌታ መልክዕ ክኸውን የብሉ። እንታይ ደኣ ቀስ ብቐስ፣ ያኒ ክትቕየር ተኾይና ዕድል ሃባ፣ ቀስ ብቐስ ክትቕየር እያ። ንዑ ኸዓ በርዱ ቀስ ብቐስ ክትቕይርዮ ትፍትኒ። ሓደ ሓደ ግዜ ኸዓ ክቕየር ዘይከኣል ልምድታት ክህሉ ይኽእል። ንኣብነት ብተፈጥሮ ቁጡዕ ዝኾነ ሰብኣይ ይህሉ፣ እቲ ናቱ ናይ ምቁጽጻር ክእለት ቁሩብትለይ ድኽመት ዘለዎ ሰብኣይ ክኸውን ይኽእል። ስለዚ እታ ሰበይቲ ይምክን ናይ ምልዛብ ክእለት፣ ከመይ ገይራ እንታይ እዩ ዘቑጥዖ፣ እቲ ክተብሎ እዚ ምስኡ ጥበብ ክህልዋ ኣድላይ ይኸውን። ንኣብነት ረሱሉላህ ሰለላሁ ዐለይሂ ወሰለም ሓደ ግዜ ምስ ዓይሻ ኮፍ ኢሎም ነይሮም። ሕጂ ኣብቲ እዋን እቲ ኣብቲ መዲና ዝቕመጡ፣ ሽዑ ኣብ መዲና ዝቕመጡ የሁድ ነይሮም። በኑ ቀይኑቃዕ፣ በኑ ነዲር፣ በኑ ቁረይዛ ዝበሃሉ። እዞም የሁድ ከኣ ናይ ሰላም ምንብባር ስምምዕ ምስ እስላም ነይርዎም። ግን ወላ እቲ ስምምዕ ይሃልዎም ደኣ እምበሪ፣ ገሊኦም ኣባላት ናይዘን ዓሌታት እዚኣተን ንእስላም ሰላም ክብሉ እንከለዉ ኣሳሙ ዓለይኩም ይብሎም ነይሮም። ኣሳም ብዘይ ላም፣ ኣሰላም ሰላም ማለት እዩ። ኣሳም ብዓረበኛ ብዘይ ሰላም ሞት ማለት እዩ። ስለዚ ሓደ ሰብ ኣሳም ኢሉካ፣ ኣሰላም ኢሉካ ሓደ ሓደ ግዜ ኣተኲርካ እንተዘይስተውዓልካሉ ኣየናይ ከም ዝብል ዘሎ ክትፈልጥ ኣይትኽእልን ኢኻ። ስለዚ ገሊኦም ኣሳሙ ዓለይኩም ይብልዎም ነይሮም። እዞም ሰባት እዚኣቶም ዓይሻን ረሱሉላህ ኮፍ ኢሎም ነይሮም፣ ሕልፍ ኢሎም ማለት እዮም። እንታይ ኢሎም? ኣሳሙ ዓለይኩም ኢሎም። ፈዓይሻ ጠብዓን እቲ ዝበሉ ኣስተውዒላቶም፣ ጠብዓን ተናዲዳ ማለት እዩ። ኢላቶም በል ሳሙ ዓለይኩም ወላዕና። ሳም ያኒ ሞት ከምኡውን ምርገም ኣባኹም ይኹን ኢላ መሊሳትሎም። ረሱሉላህ ሰለላሁ ዐለይሂ ወሰለም ደስ ኣይበሎምን። ኢሎማ ያ ዓይሻ፣ ኣላህ ያኒ ላ ዩሕቡ ልፉሕሸ ወተፋሑሽ፣ ከምዚ ዓይነት ዘረባ እዚ ኣላህ ኣይፈትውን እዩ። እሞ ያ ረሱሉላህ ኣይሰማዕኩም እንድኹም እንታይ ከም ዝበሉ ኢላቶም። ኢሎማ እሞ ኣይሰማዕክን ዶ ኣነ እንታይ ከም ዝበልኩ? ኣነ ኸዓ ወዓለይኩም ኢለ ካብኡ ዝያዳ ወላ ሓንቲ ኣይበልኩን ኢሎማ። እንታይ ማለት እዩ? ያኒ ጌጋ ነገር ገይራ ግን ኣሪሞማ። ክእርምዋ እንከለዉ ግን ብጽቡቕ ኣገባብ፣ ብናይ ምምሃር መልክዕ፣ ብናይ ነቐፌታ መልክዕ ከይኮነ። ስለዚ ሰብኣይን ሰበይትን ከም ዝበልክዎ፣ ያኒ ሓዳር ብሓንሳብ ክነብሩ ምስ ጀመሩ፣ ያኒ ኣሎ ጉድለታት ኣብ ኩሉ ኣሎ፣ ግን እቲ ናይ ምእራም ኣገባብ መልክዕ ዘለዎ፣ ኩሉ ግዜ ነቐፌታ ክኸውን ከሎ፣ ያኒ ጎዳኢ ክኸውን ይኽእል። ተወሳኺ ነዚ ኣብ መንጎ ሰብኣይን ሰበይትን ዘሎ ርክብ፣ ሰብኣይ ንዓይ ጥራይ ይጥዓመኒ ክብል የብሉን፣ ሰበይቲ ኸኣ ንዓይ ይጥዓመኒ ጥራሕ ክትብል የብላን። እሱ ጥራሕ ዘይኮነ፣ ሰብኣይ ካብቲ ንነፍሱ ዝሓሊ ዝያዳ ንሰበይቱ ክሓሊ ይግባእ። እታ ሰበይቲ ኸኣ ንሰብኣያ ዝያዳ ክትሓልየሉ ይግባእ። ምኽንያቱ ክልቲኦም ናይ ነንሕድሕድ ምትሕልላይ እንተርእዮም፣ ንኽልቲኦም ዝያዳ ጥቕሚ ዘለዎ ይኸውን። ከምዚ ይበሃል፣ ሓንቲ ሰበይቲ ንጓላ ምኽሪ ሂባታ፣ ኢላታ። ባርያ ኹንሉ፣ ጽባሕ ንጎ ጎይትኡ ክትኾኒ ኢላቶ። እንታይ ማለት እዩ? እቲ ስእሉ ሕለይሉ እሞኒ ጽባሕ ንጎ እዚ ብዝያዳ ክሓልየልኪ ማለት እዩ። ስለዚ ሰብኣይን ሰበይትን ነንሕድሕዶም ክተሓላለዩ ኣለዎም። ዓይሻ ረዲየላሁ ዓንሃ ትብል፣ ሓደ ግዜ ካብ ሓበሻ፣ ካብ ሃገርና ማለት እዩ፣ ካብ ሓበሻ ዝመፁ ኣብ መዲና ኣብ ግዜ ዒድ እዋን እዩ ነይሩ። ሓደ ሓደ እቲ ልሙድ ዝኾነ ብሴፍ ዝገብርዎ ልምዳዊ ባህላዊ ዝኾነ ነገራት ይርእዩ ነይሮም። ስለዚ ዓይሻ ክትዕዘቦም ደልያ። ስለዚ ረሱሉላህ ሰለላሁ ዐለይሂ ወሰለም ሕራይ ኢሎም ድሕሪኦም ጠጠው ኢላ ትዕዘብ ነይራ። ፈእሶም ያኒ ዳርጋ ዝኣኽሎም ሪኦም ክኸዱ ደልዮም። ጠብዓን የተባብዕዎም ነይሮም፣ ይብልዎም ነይሮም፣ ዱነኩም ያ በኒ ኣርፊዳ። ሓበሻ ቀደም በኒ ኣርፊዳ ተባሂሎም ይጽውዑ ነይሮም። ረሱሉላህ ሰለላሁ ዐለይሂ ወሰለም የተባብዕዎም ነይሮም። ስለዚ ዓይሻ ኢሎማ እሞ ንዓይሻ ይኣኽለኪ ዶ? ንሳ ኸዓ ላ ገና ይኣኽለንን ክርኢ እየ። ሕራይ ኢሎም ጽበይዋ። እሶም ጠብዓን ክኸዱ ደልዮም ኣለዉ፣ ግን ንሳ ግን ክትርኢ ደልያ። ሕራይ ኢሎም ጽበይዋ። ጽንሕ ኢሎም ንዓይሻ ይኣኽለኪ ዶ? ላ ገና ክርኢ ደሊ ኣለኹ። ክሳብ ባዕላ ይኣኽለኒ ምስ በለት ሕራይ ኢሎም ሽዑ ተተሓሒዞም ከይዶም ማለት እዮም። ስለዚ እዚ እንታይ ንርኢ ማለት እዩ? ያኒ ረሱሉላህ ይሓልዩ ነይሮም ንዓ። ከምዚ ገሊኡ ኣሰብኡት ይኣኽለኪ ንዓና ዘረባ ኣይተብዝሒ ኢሎም ኣንሂሮም ንሰበይቶም ብንቁር ኣቢሎም ዝወስዱ ከይኮነ፣ ያኒ ዕድል ሂቦማ ማለት እዮም። ወላ እሶም ከማን እቲ ነገር እቲ ዝኣኽሎም ሪኦም ክኸዱ ድልየት እንከለዎም፣ ግን ናታ ድልየት እንታይ ኣብ ግምት ኣእትዮም ዕድል ሂቦማ ማለት እዮም። ስለዚ ሰብኣይን ሰበይትን ክተሓላለዩ ኣለዎም። ሰበይቲ ንሰብኣያ ክትሓሊ ኣለዋ፣ ሰብኣይ ከዓ ንሰበይቱ ክሓሊ ኣለዎ። ያኒ ስድራ ዘለዋ እንተኾይኑ፣ ኣነ ጥራይ ኣይኮንኩን ስድራይ ክርኢ ዝደሊ፣ ንሳ ከዓ ስድራኣ ክትርኢ ትደሊ፣ ኪዲ ስድራ ክረኣይ፣ ወፃኢ ዘለዉ ተኾይኖም፣ ሕራይ ሓንሳብ ኣነ ገይሽ ሪኦም፣ ሓንሳብ ንሳ ትገይሽ፣ ሓንሳብ ብሓንሳብ ገሹ። ሓደ ሓደ ግዜ ሰብኣይ ኩሉ ግዜ ገይሽ፣ እታ ሰበይቲ መስኪነይቲ ይምክን ስድራ ኣይትርኢን ወይ ብኣንጻሩ ንሳ ትኸይድ እሱ ይከይድን። እንታይ ማለት እዩ? ከምቲ ንስኻ ንስድራኻ ትሓሊ፣ ንስድራኣ ኸዓ ሕለየላ። እሳ ኸዓ ከምቲ ንስድራኣ እትሓሊ፣ ንሰብኣያ ኸዓ ብስድራኣ ክትሓሊ ኣለዋ። ኣዴኻ ቴሌፎን ኣይገበርካላን፣ ደውለላ እሞ ነዴኻ ገንዘብ ኣይሰደድካላን፣ ስደደላ። እሱ ኸዓ ነደይ እስኪ ሰይደላ ነይረ እሞኒ፣ ንስኻ ኸዓ ነዴኺ ስደድ። እንታይ ማለት እዩ? ምትሕልላይ ክህሉ ኣለዎ። ንዓይ ይጥዓመኒ ጥራሕ ኣይኮነን። ናይ ሓዳር መልክዕ ዘለዎ ሓዳር ንዓይ ይጥዓመኒ ኣይኮነን። ረሱሉላህ ሰለላሁ ዐለይሂ ወሰለም ከዓ ብኣብነት ናቶም፣ ካብቲ ኣብነት ናቶም ክንምሃር ንኽእል። እሱ ጥራሕ ዘይኮነ፣ ኣብ ሓዳር ጽቡቕ ቃል ኣድላይ እዩ። ጽቡቕ ቃል ኣብ ኩሉ ይድለ። ጽቡቕ ቃል ከዓ ሓደ ሓደ ግዜ ካብ ገንዘብ ዝያዳ ኣድላይነት ክህልዎ ይኽእል። ወርቅን ጨርቅን ሓደ ሓደ ግዜ ምስ ዕረ ዝኾነ መልሓስ፣ ያኒ፣ እታ መቐረት የብሉን። ስለዚ ኩሉ ግዜ ጽቡቕ ቃል ኣድላይ እዩ። ያኒ፣ ቀንየለይ፣ ቅድሚ ክስጠሓኒ፣ ብጀካኺ መን ኣለኒ፣ እሞ ኸዓ እቲ ናይ ልባዊ ፍቕርኻ ምግላጽ፣ እዚ እስላማዊ እዩ። ያኒ፣ ሓደ ሓደ ግዜ ናይ ጸዓዱ ባህሊ ኮይኑ ይስምዓና። ረሱሉላህ ሰለላሁ ዐለይሂ ወሰለም ክሕተቱ እንከለዉ፣ መን እዩ ዝያዳ ናባኹም ዝተፈተወ ሰብ ክብሉ እንከለዉ፣ ዓኢሻ ይብሉ ነይሩ። ያኒ፣ ኣብ ቅድሚ ሰብ፣ ዓኢሻ እታ ዝያዳ ዝፈትዋ ክብሉ ኣየሕፍሮምን ነይሩ። እሱ ጥራሕ ዘይኮነ፣ ኸዲጃ ሰበይቶም መዋእሎም ይዝክርዋ ነይሮም፣ መዋእሎም ይንእድዋ ነይሮም፣ መዋእሎም የመስግንዋ ነይሮም። እዚ እንታይ ማለት እዩ? ያኒ፣ ሰብኣይሲ ፍቕሪ ናቱ ክገልጽ፣ እታ ጓል ኣንስተይቲ ፍቕሪ ናታ ክትገልጽ፣ ያኒ፣ ነውሪ ይኮነን፣ ነውሪ ይኮነ ጥራሕ ዘይኮነ ግቡእ እዩ። ጽቡቕ ቃል ክተስምዓ፣ የቐንየለይ ክትብላ፣ ትዒብኪ፣ ብጀካኺ መን ኣለና፣ እሳ ኸዓ በርዱ፣ ሰብኣይ ክመጽእ እንከሎ ካብ ማዕጾ ክትቕበሎ እንከላ፣ እንታይ ዶ ጌርካ ዶ፣ ኣበይ ዶ በጺሕካ ዶ፣ ኣክንዲ እዚ ዕረ ዝኾነ ዘረባ ተስምዖ፣ ጽቡቕ ዘረባ ክተስምዖ እንከላ፣ እንቋዕ ደሓን መጻእኻ፣ ገዛና በሪሁ፣ ጽቡቕ ዘረባታት ኣድላይ እዩ። ያዕኒ ናይ ሰብኣይን ሰበይትን ርክብ ልክዕ ከምዚ ፊዮሪ ክትጥጥዕ እንተኾይና፣ ፊዮሪ ማይ የድልያ፣ ፈርትላይዘር የድልያ። እዚታት ክትረክብ እንከላ እታ ፊዮሪ እናዓበየት ትኸይድ ማለት እዩ። ልክዕ ከምኡ ኸዓ ሰብኣይን ሰበይትን ጽቡቕ ቃል፣ ጽቡቕ ዘረባታት ኩሉ ግዜ ምስማዕ ጽቡቕ እዩ። ሓደ ሓደ ግዜ እንታይ ይኸውን ናይ ሰብኣይን ሰበይትን ርክብ ኻላስ ልሙድ ይኸውን። ቁርሲ ክቕርበሉ ኩሉ ግዜ ልሙድ እዩ። እቲ ነገር እንታይ ይኸውን፣ ከምዚ ብእንግሊዝኛ ዝብሎ ያኒ taken for granted፣ ያኒ ሓድሽ ነገር ኣይኮነ። ኩሉ ግዜ እንታይ ኻላስ ሓንሳብ ኣመስጊነ ቀደም ምድጋም ኣይደሊን እዩ። ወይ ከዓ ሓደ ሓደ ግዜ ኻላስ የፍቅረክ እንዴ፣ እንታይ ዘየፍቅረክ እንተኾይነ ዳ መዓስ ምሳኺ ነብር ነይረ? ላ፣ ወላ ተፍቅራኻ ሓራይ ትፈልጦ እያ። ግን ኣስማዓያ፣ ያኒ እቲ እዝኒ እውን ሲ ጽቡቕ ክትሰምዕ ኣድላይ እዩ። ስለዚ ጽቡቕ ዘረባ ምዝራብ፣ ምምስጋን፣ ይቐኒየለይ ምባል፣ ፍቕርኻ ምግላጽ፣ እዚታት ብጣዕሚ ኣድላይ እዩ። ከምኡ እውን ህያባት ምሃብ፣ ዒድ ክመጽእ እንከሎ ይኹን ዶ ኣብ ካልእ እዋናት ይኸውን ዶ፣ እዚታት ይኾና ኩሉ ግዜ ኣድላይ እዩ። ሓደ ሓደ ግዜ ሰብኣይን ሰበይትን ነዊሕ ግዜ ብሓንሳብ ክነብሩ እንከለዉ፣ እዚ ነገራት እዚ እናበሃተ ይኸውን። ዋላ 20 ዓመት ዳ ብሓንሳብ ተቐሚጥና እንታይ ዘይንፋተው ነርና ትኸውን ዳ እንታይ? ላ፣ ሕራይ፣ እቲ ከም ትፋተው እዚ ልክዕ እዩ፣ ፍሉጥ እዩ። ግን እቲ ጽቡቕ ዘረባ ከብል ኣለዎ፣ ኩሉ ግዜ ክቕጽል ኣለዎ። ከምዚ ዕምባባ ማይ ዘድልያ፣ ልክዕ ከምኡ ከዓ ሰብኣይን ሰበይትን ጽቡቕ ዘረባ፣ ምስጋና፣ እዚታት ኩሉ ኣድላይ ይኸውን ማለት እዩ። ረሱሉላህ ሰለላሁ ዐለይሂ ወሰለም ያኒ ምስ ኣንስቶም ኩሉ ግዜ ልዙብ እዮም ነይሮም፣ የመስግንዎን ነይሮም፣ ጽቡቕ ዘረባ የስምዕዎን ነይሮም። ሓደ ግዜ ንዓይሻ ኢሎማ፣ ዓይሻ ኣነሲ ካባይ ሕጉስቲ ክትኮኑ እንከለኺ፣ ከምኡ እውን ሕጉስቲ ኣብ ዘይትኾኑሉ እዋን ይፈልጥ ኢሎማ። ኢላቶም፣ ያ ረሱሉላህ፣ ከመይ ጌርኩም ትፈልጡ? ኢሎማ፣ ካባይ ሕጉስቲ ክትኮኑ እንከለኺ እሞ ክትምሕሊ እንከለኺ እንታይ ትብሊ? ወረቡ ሙሐመድ፣ ብረቢ ናይ መሐመድ ኢልኪ ትምሕሊ። ካባይ ሕጉስቲ እንተዘይኮንኪ፣ ወረቡ እብራሂም፣ ብረቢ ናይ እብራሂም ኢልኪ ትምሕሊ ኢሎማ። እንታይ ማለት እዩ? ያኒ ሓታ እቲ እዚታት ይዕጎስዋ ነይሮም ረሱሉላህ ሰለላሁ ዐለይሂ ወሰለም። ስለዚ እዚታት ኣብ ግምት ክነእቱ ብጣዕሚ ኣድላይ ይኸውን። ሰብኣይን ሰበይትን ከኣ በርዱ ብሓንሳብ ክዋዘዩ፣ ብሓንሳብ ክዛወሩ፣ ብሓንሳብ ክስሕቁ፣ ብሓንሳብ በበረኻ ዝኸዱ፣ ዝተፈላለየ ነገራት ብሓንሳብ ክገብሩ ኣድላይ ይኸውን። ረሱሉላህ ሰለላሁ ዐለይሂ ወሰለም ምስ ዓይሻ ይቀዳደሙ ነይሮም። ሓንሳብ ምስኣ ተቐዳዲሞም ቀዲሞማ፣ ሓንሳብ ተቐዳዲሞም ምስኣ ቀዲማቶም፣ ሓንሳብ ቀዲማቶም፣ ሓንሳብ ቀዲሞማ። ኢሎማ፣ هذه بتلك፣ እዚኣ በቲኣ። እንታይ ማለት እዩ? ኣብታ ቀዲምክኒ፣ ኣነ ኸኣ ሕጂ ቀዲመኪ። ስለዚ ናይ ምቅድዳም ዶ ይኹን፣ ወክ ብሓንሳብ ምግባር ይኹን ዶ፣ እንታይ ማለት እዩ? ኩሉ ግዜ እዚ ያኒ ምስ ሰበይትኻ፣ ሰብኣይን ሰበይትን ብሓንሳብ ኮይኖም ዘሕልፍዎ ግዜ፣ ኣብ ናይ ሰሓቕ ይኹን ናይ ጸወታ ይኹን፣ እዚ ንገዛ ነፍሱ ዒባዳ እዩ። ያኒ ሰበይትኻ ጠንጢንካ ኣብ ፈቆዶ መሳጊድ፣ ምስ ካልኦት ኮፍ ክትብል ምስኣ ኮፍ ዘይትብል ተኾንካ፣ ልክዕ ኣይኮነን። ሕራይ መስጊድ ኪድ፣ ሓታ መስጊድ ከማን ተተሓሒዝካ ምኻድ ጽቡቕ እዩ። ንሳ ከማን ሰላተል ጀማዓ ኣጅሪ ትረክብ፣ ቆልዑ ተለካ ኸኣ ምስ ደቅኻ ብስድራኻ ኸይድካ ብሓንሳብ ትሰግድ መስጊድ፣ ብኡ ቢልካ ፓርክ ትኸይድ፣ ብኡ ቢልካ ብሓንሳብ ስፖርት ትኸይድ፣ ቦሊንግ ዶ ትኸይድ፣ ገለ ዶ ትኸይድ፣ እንታይ ማለት እዩ? ኩሉ ግዜ ያኒ ብሓንሳብ ጽቡቕ ግዜ ምጥፋእ ኣድላይ እዩ። ተወሳኺ ነዚ ኸኣ ሰብኣይን ሰበይትን ኣብ መንጎኦም ምምኽኻር ክህሉ ኣለዎ፣ ሹራ ክህሉ ኣለዎ። ኣላህ ስብሓነሁ ወተዓላ እንታይ ይሕብረና ኣብ ቁርኣን? ወኣምሩሁም ሹራ በይነሁም። ጉዳይ ናቶም ብምምኽኻር እዮም ዘካይድዎ። ረሱሉላህ ሰለላሁ ዐለይሂ ወሰለም ሓደ ነገር፣ ሓደ እዋን ድሕሪ ናይ ሑደይቢያ ዕርቂ፣ ሱልሕ ሑደይቢያ፣ ሓደ ነገር ተረኺቡ። እቲ ነገር እቲ ኸኣ ደስ ኣይበሎምን። ከይዶም ንእሙ ሰለማ ኣማኺሮማ ሰበይቶም። እሙ ሰለማ ከምዚ ከምዚ ተረኺቡ ኢሎማ። ሽዑ ሓቢራቶም። በቲ እሳ ዝሓበረቶም መልክዕ ከይዶም እቲ ነገር እቲ ክጽግንዎ ክኢሎም ማለት እዮም። ሰብኣይ ከኣ ብተወሳኺ ነዚ ንሰበይቱ ዱዓ ይገብረላ፣ ጽቡቕ ዘረባ የስምዓ። ረሱሉላህ ሰለላሁ ዐለይሂ ወሰለም ንዓኢሻ ዱዓ ገብሩላ ነይሮም፣ ይብሉ ነይሮም፣ اللهم اغفر لعائشة ما تقدم من ذنبها وما تأخر وما أسرت ما أعلنت። ኣንታ ኣላህ ንዓኢሻ እቲ ዘንቢ ናታ ሕጸበላ፣ ቀደም ዝገበረቶ ይኹን፣ ዳሕራይ ዝገበረቶ ይኹን፣ ብጋህዲ ዝገበረቶ ይኹን፣ ብስውር ዝገበረቶ ይኹን። ስለዚ እንታይ ማለት እዩ? ያኒ ጽቡቕ ምትሕልላይ፣ ዱዓ ምግባር፣ ጽቡቕ ቃል ነንሕድሕድካ ምስምማዕ፣ እዚ ኣድላይ ይኸውን። ግዜ ምሃብ፣ ፈቐዶ እንዳ ሻሂ ሰበይትኻ ገዲፍካ ምስ ካልኦት ከተማሲ እሞ ኸኣ እሳ በይና ኣብ ገዛ ክትገድፋ ጽቡቕ ኣይኮነን። ወላ ሓታ ኣብ መስጊድ ከማን ከተማሲ ንዓ ጠንጢንካ ግቡእ ኣይኮነን። ኩሉ በቦትኡ ኣሎ፣ ኩሉ በጊዜኡ ኣሎ። እታ ሰበይቲ ዝግባእ ክንክንን ዝግባእ ፍቕርን ክተርእያ ኣድላይ ይኸውን። ተወሳኺ ነዚ ኸኣ እታ ጓል ኣንስተይቲ ብወገና ከምዚ ሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ዝሓበሩና፣ ما استفاد المؤمن بعد تقوى الله تعالى خيرا من زوجة صالحة። ያኒ ሙእሚን ዝኾነ ድሕሪ ናይ ኣላህ ተቕዋ፣ ናይ ኣላህ ፍርሒ፣ ካብ ቅንዕቲ ዝኾነ ሰበይቲ ያኒ ዝሓሸ ኣይረክብን። እንታይ እያ እዛ ቅንዕቲ ሰበይቲ? إن أمرها أطاعته፣ ገለ እንተሓተታ ያኒ ልክዕ ጠብዓን እቲ ኣላህ ዝበሎ ነገር ምስኡ ዝኸይድ ነገር፣ إن أمرها أطاعته፣ ገለ ነገር እንተሓተታ ትምእዘዞ። ያኒ ኩሉ ግዜ ትጻረርን ትካታዕን፣ ያኒ እዚ ንሰብኣይ ትሕርቕ ጥራሕ ዘይኮነ፣ እዚ ያኒ she is easy going፣ ያኒ ንሰብኣያ ሲ ትኽእሎን ብልዙብ መልክዕ ምስኡ ትናበር፣ ገለ እንተሓተታ ኸኣ ሕራይ ትብሎ። وإن نظر إليها سرته፣ እንተጠመታ ኸኣ፣ እንተረኣያ ደስ ብሎ ክሪኣ እንከሎ። ያኒ ሓደ ሓደ ግዜ፣ ኩሉ ግዜ ደገ ክትከይድ ከላ ጽቡቕ ትኽደን፣ መርዓታት ክትከይድ ከላ ጽቡቕ ትኽደን፣ ኣብ ገዛ ተኾነ ክኩፉእ ክዳን ትኽደን ተኾይና፣ ይምክን ነቲ ሰብኣይ፣ مهما كان ሰብኣይ እዩ፣ ጽቡቕ ክተርእዮ በርዱ ኣድላይ እዩ። وإن أقسم عليها أبرته፣ እንተ መሓለ ኸኣ በርዱ እቲ ማሕላ ናታ፣ ማሕላ ናቱ ኣይተፍርሰሉን። وإن غاب عنها نصحته أو حفظته في نفسها وماله፣ እንተ ገሸ ኸኣ ወይ ከኣ እንተ ኣብ ገዛ እንተ ዘይሃለወ፣ እንታይ ብድሕሪኡ፣ እንታይ እሞ ገንዘቡ ኣይትብትንን፣ በርዱ እዚ ክብረታ ትሕሉ፣ ብቕንዕና ኸኣ ትሓልየሉ ማለት እዩ። ቅድሚ ኢንሻላህ ዘረባይ ምድምዳመይ፣ እንተ ግዜ ኣለና ወላ የብልናን፣ ከውሰር ንገርኒ። ኣብ ቡኻሪ፣ ኣሎ? ኣለና ግዜ፣ ኣለና፣ ኣለና፣ መስራም። ኣብ ቡኻሪ ሓደ ካብተን ዝነውሓ ኣሓዲስ ናይ ረሱሉላህ ሰለላሁ ዐለይሂ ወሰለም ሓዲስ ኡሙ ዘርዕ ዝበሃል ሓዲስ፣ ብጣዕሚ ነዊሕ ሓዲስ እዚ ሓዲስ። እዚ ሓዲስ ከኣ ዓይሻ ዝበለቶ ሓዲስ እዩ። ዓይሻ ትብል ሓደ ግዜ ንረሱሉላህ ሰለላሁ ዐለይሂ ወሰለም ኣዘንቲያቶም። እዚ ዛንታ ኸኣ ናይ መን እዩ ነይሩ? ናይ 11 ዝኣኽላ ደቂ ኣንስትዮ ሰብ ሓዳር። እዘን 11 ኣንስትዮ ተኣኪበን ኩለን እንታይ ኢለን? ኩለን ብዛዕባ ሰብኣየን ክዛረባ መብጽዓ ኣትየን ማለት እዩ። እቲ ሓዲስ ነዊሕ እዩ። ረሱሉላህ ሰለላሁ ዐለይሂ ወሰለም ጽን ኢሎም ሰሚዖሞ። ይምክን ገሊኦም ናይ ሎሚ ኣሰብኡት ይኣኽለክ እንታይ ስቕ ኢልካ ተፍተፍ ኢሎም ይምክን ክሰምዕዋ ይምክን ዕድል ኣይህብዋን ይኾኑ። ግን እዚ እንታይ ይርድኣና? ያኒ እቲ ሰብሪ ናይ ረሱሉላህ ሰለላሁ ዐለይሂ ወሰለም። ስለዚ ጽን ኢሎም ሰሚዖማ። 11 ደቂ ኣንስትዮ ብዛዕባ ኣሰብኡተን ተዛሪበን ማለት እዩ። ኩላ ኸኣ ነናይ ሰብኣያ ተዛሪባ። ጠብዓን እቲ ሓዲስ ነዊሕ እዩ። ብዛዕባ ኩሉ ክንጠቕሶ ኣይንኽእል ኢና፣ ግን ሕልፍ ሕልፍ ኢለ ሓደ ካብቲ ዝጠቐሶ ኣብዚ ክጠቅስ፣ ኢንሻላህ ንዓና ኩላትና ካብኡ ገለ ክንመሃር። ሓንቲ ካብአን እንታይ ኢላ? زوجي العشنق إن أنطق أطلق وإن أسكت أعلق። ሰብኣየይ ትብል፣ እንተ ተዛሪበ፣ ያኒ ክፍታሕ እየ። ኣፈይ እንተ ዓጽየ ሱቕ ተኢለ ኸኣ ኣይፍትሕቲ፣ ኣይ በዓልቲ ሓዳር። ያኒ መስኪነይቲ እዚኣ እዚ ዳርጋ ቤት ማእሰርቲ እያ ትነብር ዘላ። ኩሉ ግዜ እናሰርሐት እያ ትነብር። ክትዛረብ ትፈርሕ፣ ምኽንያቱ ገለ ተኢላ ኪዲ ፍትሕቲ ክብላ እዩ። ስለዚ ኣፋ ኣኪባ ትነብር፣ ኣፋ ኣኪባ ኸኣ እናተበደለት፣ እናተውጽዐት ስቕ ኢላ ትነብር። ስለዚ፣ ምስኪነይቲ ዳርጋ ቤት ማእሰርቲ ትነብር ሰበይቲ ማለት እዩ። እታ ሓንቲ ኸኣ ብዛዕባ ሰብኣያ ትዛረብ ትብል፣ زوجي كليل تهامة، لا حر ولا قر ولا مخافة ولا سآمة። ሰብኣየይ ከምዚ ለይቲ ናይ ቲሃማ፣ ቲሃማ ኸኣ ኣብ ሕጃዝ ዝርከብ ከባቢ እዩ። لا حر፣ ሃሩር ኣይኮነን፣ ولا قر፣ ቁሪ ኸኣ ኣይኮነን። ልክዕ ከምዚ ብትግርኛ ቁሪ ንብሎ። لا قر ولا مخافة፣ ፍርሒ የለን፣ ولا سآمة፣ there is no boring። እንታይ ማለት እዩ? ምስኡሲ ማዕረ ክንደይ ሕጉስቲ ከም ምዃና። ያኒ፣ ኣሎ? እወ፣ ቀጽል። ናዓም፣ ልክዕ ከምቲ ደስ ዝብል ንፋስ ናይ ቲሃማ፣ ሃሩር ኣይኮነ፣ ቁሪ ኣይኮነ፣ ፍርሒ የለ፣ ገለ የለ፣ ልክዕ ከምኡ እዩ ሰብኣይ ትብል። እታ ሓንቲ ኸኣ ብዛዕባ ሰብኣያ ክትዛረብ ከላ እንታይ ትብል? زوجي إن أكل لف وإن شرب اشتف وإن اضطجع التف። እዚ ኸኣ ብጀካ ነፍሰይ ካልእ ዘይፈልጥ ሰብኣይ እዩ። እንተበልዐ ብልዒ ኩሉ ይበልዖ። ያኒ ወላ ሓንቲ ንዓይ ይገድፈላን እዩ ምስኪነይቲ። እንተሰተየ ኸኣ ማይ ኩሉ ይሰቲ፣ ወላ ሓንቲ ይገድፈላን እዩ ንዓ። وإن اضطجع التف። እንተደቀሰ ኸኣ ግምጥል ኢሉ ንጎኑ እዩ ዝድቅስ። ولا يولج الكف ليعلم البث። ኢዱ ሰዲዱሲ እቲ ናታ ጓሂ፣ እቲ ናታ፣ ያኒ፣ ግቡኣ ዘይምርካባ ክፈልጥ ከማን ወላ ወሳ ይብል ወላ ብዛዕባ ኣይሓስብን። ኩሉ እንታይ ዝሓስብ እንታይ ብዛዕባ ከብዱን ብዛዕባ ድቃሱን ማለት እዩ። ስለዚ እዛ ሰበይቲ ምስኪነይቲ፣ ያኒ፣ ግቡኣ ዘይትረክብ፣ እንታይ እሞ ከምዚ ኣርማድዮ ኣብ ገዛ ዘሎ ወይ ዱካ ኣብ ገዛ ዘሎ ከምኡ ትነብር ሰበይቲ እያ። ካልኣይቲ ሰበይቲ ኸኣ ብዛዕባ ሰብኣያ ክትዛረብ ከላ ትብል፣ زوجي غياياء، عياياء، طبقاء፣ ያኒ ብሓፈሽኡ እንታይ ማለት እዩ ክዛረብ ኣይክእልን እዩ። كل داء له داء፣ ያኒ ኩሉ ሕማቕ ነገር ኣብኡ ኸኣ ትረኽቦ። شجك أو فلك أو جمع كلا لك፣ ወይ ይፍልጸኪ ወይ ከኣ ብበትሪ፣ ያኒ ሃርመኪ ወይ ከኣ ክልቲኡ ይሕውሰልኪ። እንታይ ማለት እዩ? እዚ ኣይ ክዛረብ ይኽእል፣ ኩሉ ሕማቕ ጠባያት ኣብኡ ይርከብ፣ ኩሉ ኸኣ ተቐዳዲሙ ኢድያ ተቕድም ማለት እዩ። ብኢዱ ይዛረብ ኸላስ፣ ወይ ካስቶ ተሃርማ ወይ ብገለ ፍልጻ። እዚ መስኪነይቲ እናተሃረመት ትነብር ሰበይቲ እያ። ማዕረ ሰብ ከምዚ ዝነብራ ደቂ ኣንስትዮ ኸኣ ኣለዋ። ኣብ ካናዳ ሓንቲ ካብ 10፣ one out of 10 women፣ ሕማቕ ምህራም ከም ዝህረማ ኣብቲ ስታቲስቲክስ ዝጥቀስ ነገር እዩ። እታ ናይ መጨረሻ ሰበይቲ፣ ጠብዓን ኣነ ኩለን ኣይጠቐስኩዎን፣ ሕልፍ ሕልፍ ኢለ እየ ዝጠቅስ ዘለኹ። እዚ ኡሙ ዘርዕ ትበሃል። እዚኣ በጋ ብዛዕባ ሰብኣያ ክትዛረብ ከላ፣ ያኒ፣ ትገድፎ ነገር የብላን። زوجي أبو زرع፣ ብዛዕባኡ فما أبو زرع፣ ያኒ ኣቡ ዘርዕ እሞ እንታይ እሞ ብዛዕባኡ ክብል እየ? أناس من حلي أذني፣ ያኒ እቲ እዛነይሲ እንታይ እሞ ብወርቅታት መሊእዎ። وملأ من شحم عضدي፣ እቲ ነፍሰይ ብስብሕን ብስጋን ከም ዝመልእ ገይርዎ። እንታይ ማለት እዩ? ብግቡእ የመግበኒ። وبجحني فبجحت إلي نفسي፣ ንኢዱኒ ክሳብ ነፍሰይሲ፣ ያኒ እንታይ ማለት እዩ? ሞራላ ዘድክም ኣይኮነን። ያኒ ገሊኡ ሰብ ኣሎ፣ እንታይ ትፈልጢ? እንታይ ዶ እናበሉ፣ እታ ሰበይቶም ኩሉ ግዜ ነፍሳ ከም ተስተናዕቕን ነፍሳ ከም ትጸልእ ትገብር። እዚ ሰብኣይ እዚ፣ ያኒ ነፍሰይሲ ከም ዝፈቱ ገይሩ። ስለዚ፣ ንውሕ ዝበለ ዝርዝር ብዛዕባ ሰብኣያ ትዛረብ። እዚኣ በጋ ናይ መጨረሻ ነይራ። ሓደ ካብ ጠቐሰቶ እንታይ ትብል? فعنده أقول فلا أقبح። ያኒ ኣብ ቅድሚኡ ድላይ ይዛረብ፣ ያኒ ሓታ እዚ ሕማቕ ኣይሰምዕን። እንታይ ማለት ኪ ደንቆሮ እንታይ ኣፍሊጡ? ከምኡታት ማዕላ ሰብ ሓደ ሓደ ግዜ ገሊኦም ኣሰብት ከም ዝብልዎ፣ ሕማቕ ዝኾነ ነገር ዝዛረብ እሞኒ ብሕማቕ ኣይምለሰለይን ትብል። እዛ ናይ እሙ ዘርዕ ኣገዳሲት እያ። ምኽንያቱ ረሱሉላህ ሰለላሁ ዐለይሂ ወሰለም ጽን ኢሎም ሰሚዖማ፣ ዳሕራይ እንታይ ኢሎማ ንዓኢሻ? ኩንቱ ለኪ ከኣቢ ዘርዕን ሊኡሚ ዘርዕ። ኣነ ንዓኺ ኢሎማ ልክዕ ከምቲ ኣቢ ዘርዕ ነበረ ንእሙ ዘርዕ ከምኡ እየ ኢሎማ። እንታይ ማለት እዮም? ንመን መሪጾም ረሱሉላህ ሰለላሁ ዐለይሂ ወሰለም? ካብዞም ኩሎም ኣሰብኡት ናይ ኣቡ ዘርዕ ኣብነት መሪጾም። ምኽንያቱ ኣቡ ዘርዕ ዝሓሸን ዝበለጸን ንሰበይቱን ከም ዝነበረ። ስለዚ እንሻኣላህ ኣሰብኡት ትሰምዑ እንተለኹም እንሻኣላህ ኩላኩም ከም ኣቡ ዘርዕ ትኾኑ። ኣነ ከም ዝበልክዎ ነጸብራቕ ናይ ሓደ ሰብ ከመይ መልክዕ ንስድርኡ ይኣሊ። ንሰበይትኻ ጽቡቕ ዘይትኣሊ እንተኾንካ፣ ንሰበይትኻ ትውጽዕ እንተኾንካ፣ ንሰበይትኻ ትብድል እንተኾንካ፣ ንሰበይትኻ እኹል ግዜ ዘይተጥፍእ እንተኾንካ፣ እዚ ዓቢ ጉድኣት እዩ። ገሊኡ ሰብ ሓደ ከም ዝጠቐስክዎ፣ ያኒ ዲን እንታይ መስጦ፣ ሰበይትኻ ጠንጢንካ መስጊድ ግዜኻ ምሕላፍ ወላ ጭሕምኻ ምንዋሕ። ኣነ ኸኣ ብጌጋ ከይትርድኡኒ፣ ጭሕምኻ ምንዋሕ ሱና ናይ ረሱሉላህ ሰለላሁ ዐለይሂ ወሰለም እዩ። ኣብ መስጊድ ጀማዓ ምስጋድ ሱና ናይ ረሱል፣ እዚ በርዱ ሙስተሓብ እዩ። ሓለቓት ልዕልም ምኻድ ሙስተሓብ እዩ። እዚ ማለት ግን ንሰበይትኻ ጥንጥን ማለት ኣይኮነን። ሰበይትኻ ግቡኣ ሃባ፣ ብሓንሳብ ግዜኹም ኣሕልፉ፣ መስጊድ ተተሓሒዝኩም ኪዱ፣ ናይ ዕልም ቦታታት ተሎ ኸኣ በርዱ ሒዝካያ ኪድ፣ በርዱ ንሳ ከማን ክትዕለም። ስለዚ እንሻኣላህ ረበል ዓለሚን ሓዳርና የጽብቆ፣ ኣብ መንጎና ሰላምን ፍቕርን የስፍረልና። أقول قولي هذا وأستغفر الله لي ولكم وجزاكم الله خيرا. ባረከላሁ ፊክ ሸይኽ እስማዒል ሙክታር። ብጣዕሚ ጽቡቕ ዘረባ ሰሚዕና ሎማዓልቲ። እምበኣርከስ ክቡራት ኣሕዋትን ኣሓትን፣ ናይ ሓዳር እዩ ነይሩ እቲ ዘረባ። እቲ ሓዳር ከመይ ጌርካ ተመሓይሾ? ዝኾነ ሕቶ ተለኩም ስታር 5 ትቐጡለይ፣ ኢድኩም ሓፍ ከም ዘበልኩም ክፈልጥ። ስታር 5 ሎማዓልቲ ማሻኣላህ ብዙሓት ፋሚሊ ኣቲኹም፣ ቁጽርኹም ይሪኦ ኣለኹ፣ ዋላ ኣስማትኩም፣ ልዕሊ 35 ፋሚሊ ካብ ምሉእ ኖርዝ ኣሜሪካ ዳርጋ 40 ኮይኑ ማለት እዩ። ማሻኣላህ። እንታይ ክሕብር ይፈቱ ሎማዓልቲ፣ ንራሕብ ብኣሕዋትና ንመጀመርታ ግዜ ሎማዓልቲ ኣትየን ክሰምዓ ማለት እዩ። ስለ ቅድሚ ሕጂ ኣይፈለጣን ነይረን ከምዚ ዓይነት ምንቅስቃሳት ከም ነካይድ። ኣሕዋትና ካብ ዳላስ ቴክሳስ ኩልኻትክን፣ ወላ እቶም ኣሕዋትና ከማን ኣሰብኡት ኣህለን ወሳህለን መርሓበን ቢኩም። ሎማዓልቲ ምሳና ተሳቲፍኩም ዘለኹም። ሓንቲ ዝደወለ ሰብ ኢዱ ሓፍ ኣቢሉ፣ መስመር ክኸፍተልኩም እየ። ሕቶ ተለኩም ናይ ሎማዓልቲ ስታር 5 ትቐጡለይ። ኦኬ። ካብ ዳላስ ቴክሳስ፣ ካልኣይ፣ ሓንሳብ ጸቒጥክያ ነርኪ፣ ዳሕራይ ካንስል ጌርክያ። ከም ብሓድሽ ስታር 5 ግበርለይ፣ ለው ሰማሕቲ ስታር 5። ኢድካ ሓፍ ኣቢልኪ ነርኪ፣ ስታር 5። ካልኦት ኣሕዋትና ተለኹም፣ ብዛዕባ ናይ ሎማዓልቲ ርእስቲ ብዛዕባ ሓዳር እዩ ነይሩ። ስታር 5 ግበሩለይ። ያኒ ልዕሊ 35 ፋሚሊስ ሕቶስ ክህሉ ኣለዎ ናይ ግድን። ኣይትሕፈሩ፣ ስታር 5 ለው ሰማሕቱ። ስታር 5። ኦኬ፣ ካልኣይት ኣልዒልክያ፣ ካብ ሚነሶታ። Last four digits 8127 ካብ ሚነሶታ፣ ማንካቶ ሚነሶታ። ተፈደል፣ ወላ ተፈደል ሓውና፣ መስመር ከፊተልኩም ኣለኹ። ተፈደል። መስመር ከፊተልክ ኣለኹ። ካብ ሚነሶታ። ቁፅሪ 507 ክትዛረቢ ትኽእሊ ኢኺ። ተፈደሊ። መስመር ከፊተልኪ ኣለኹ። ሰላም ዓለይኩም። ኦኬ፣ መልሲ የለን። ካልኦት ስታር 5። ኦኬ፣ ካብ ኣሪዞና ተፈደል ብራዘር፣ ሓወይ እዚ ዓብዱሰመድ ዓብድራሕማን፣ ተፈደል። መስመር ከፊተልካ ኣለኹ። شكرا، شكرا كوثر، وشكرا شيخ أخت إسماعيل. إسماعيل مختار. إسماعيل مختار، شكرا. يعني إذا قتيل كافي، أنا هو بيزي ምዃንካ ፈልጥ እየ። ከምዚ ዓይነት ኣስተምህሮ ሙፊድ ንኹላትና ንክትህብ፣ ወላሂ ደስታ እስከ ይበልካስ ረቢ ካብ ረቢ ርኸቦ እቲ ኣጅርን ኩሉ። ንሕና ግን ምስጉናት ምዃንና ክብርሃልካ ፈቱ። ሽክራን። እቲ ሕቶይ እንታይ ይኸውን? ክልተ ሕቶ ክሓትት እየ። ሓንቲ ቀዳሚት ሕቶ፣ እቲ እንታይ እቲ መሰረታዊ ሓላፍነት ናይ ሰብኣይ ኣብ ርእሲ ሰበይቱ፣ እስላሚክሊ፣ ያኒ ዲንየን፣ ቦርድ ናይ ሰበይቲ ንሰብኣያ እቲ ሓላፍነታ እንታይ እዩ ማለተይ፣ ነቲ ሰብኣይ ሲ ክሳዕ ክንዲ ምንታይ ስልጣን ኣለዎ ወይ ክሳዕ ምንታይ ሊሚት ኣለዎ ወይ ራይት ኣለዎ ንሰበይቱ ሰርተን ቲንግ ክመንዓ ወይ ከፍቅደላ፣ ቦርድ እውን እታ ሰበይቱ ከምኡ ንምሳሌ ክጋረጮ ምኽንያታ ስለ ንሰምዕ ወይ መፍለጢ ስለ ንሰምዕ፣ ሰርተን ቲንግ ክኸልኣ፣ ክትመሃር ክኸልኣ፣ እናደለየት ከላ ወይ ክትሰርሕ ክኸልኣ ሲ እቲ ትሕቲ ኣእምሮ ክትከውን ክሳዕ ክንዲ ምንታይ ራይት ኣለዎ፣ ቆርብ ተብርሃልና ትኽእል ዶ? እታ ካልኣይቲ ድማ ኣብቲ ናይ ፍትሕ ጉዳይ ሲ እንታይ እቲ ቅቡል ክኸውን ትብሎ? ያኒ ቅቡል ኣብ እስላሚክ እቲ ቅቡል ንኽትፋታሕ ኣበይ ደረጃ ክትበጻሕካ ክትብለና ትኽእል? ተምህረና ቁሩብ መግለጺ። شكرا brother عبد تفضل شيخ اسماعيل مختار، تفضل. طيب، إن شاء الله በታ ቀዳመይቲ ክንጅምር፣ ያኒ ኣብ ቁርኣን ከሪም እታ ዝጠቐስክዋ ኣያ፣ وعاشروهن بالمعروف፣ ጽቡቕ ናብይወን። ማዕሩፍ ከኣ ኣብቲ ናይ ቁርኣን ኣበሃህላ ኩሉ ሰናይ፣ ኩሉ ጽቡቕ ዝኾነ ነገር። ያኒ ንሰበይትኻሲ ጽቡቕ ክተመግባ፣ ጽቡቕ ክትኸድና፣ ቃል ከተስምዓ፣ እንተተጋገየት ክትዕገሳ፣ ክተማኽራ፣ ብዝከኣለካ መጠን ክትሕጉሳ፣ ክትሓልየላ። እዚ በጋ ማዕሩፍ ኩሉ ነገራት የጠቓልል ማለት እዩ። ስለዚ ሰብኣይ ሓላፍነት ኣሎ ነታ ሰበይቱ እዚ ያኒ ክሕጉሳን ድላያን ከማልኣላ ብኩሉ መልክዕ። እዚ ኸኣ ከም ንዓ እዚ ተውህብቶ ወይ ፌቨር ኣይኮነን ዝገብረላ። እዚ ሓላፍነት እዩ። ያኒ ሰብኣይ ንሰበይቱ እዚ ነገራት ከማልኣላ እንከሎ፣ ያኒ ንዑ ዒባዳ እዩ። ምኽንያቱ ኣላህ ክሓቶ እዩ ጽባሕ። እዛ ጓል ኣንስተይቲ ኣባኻ ኣብ ትሕቲ ቁጽጽርካ ነይራ፣ ግቡእ ኣማሊእካላ ዶ? እሱ ስለ ዝኾነ ረሱሉላህ ሰለላሁ ዐለይሂ ወሰለም ኣብታ ኣዝያ ኣድላይት ዝኾነት ዝሃብዋ ኹጥባ ኣብ ዮም ዓረፋ፣ ኹጥበት ልወዳዕ፣ ሓጀት ልወዳዕ፣ ኣብኡ ደጋጊሞም استوصوا بالنساء خيرا، استوصوا بالنساء خيرا፣ ያኒ ደቂ ኣንስትዮ ግቡአን ኣማልኡለን። ደጋጊሞም ንሰብኡት ሓቢሮሞም ማለት እዮም። ስለዚ ሰብኣይ ሓላፍነት ኣለዎ፣ ግቡኣ ክመልኣላ፣ ብጽቡቕ ክናብያ፣ ንኸይውጽዓ፣ ብዝከኣሎ መጠን ከኣ ሕጉስትን ዕግብትን ከም ትኸውን ክገብር፣ እዚ ሓላፍነት ናይቲ ሰብኣይ ይኸውን። እታ ሰበይቲ ከኣ በርዱ ብግዲኣ ሓንቲ ኢድ በይና ኣይተጣቕዕን እያ። ብወገና ከኣ በርዱ ነቲ ሰብኣይ ክትሕግዞ፣ ተስፋ ክትህቦ፣ ከምቲ ዓይሻ ረዲየላሁ፣ ከምዚ ኸዲጃ ንረሱሉላህ ሰለላሁ ዐለይሂ ወሰለም የማናይ ኢዶም ነበረት፣ ከምኡ ክትኸውን። ሰብኣይ ተሸጊሩ እንከሎ፣ ንዓ ደኣ ሃባ፣ እንታይ ገዲሹና፣ ኣነ እንታይ ጥቕሚ ጥረይ ዝርኢ፣ ሰበይቲ፣ ያኒ እዛ ሰበይቲ እዚኣ ማዕረ ሰብ ናይ ሓዳር ኣይተረድኣትን ማለት እዩ። ጠብዓን ኣብዚ ክጠቕሶ ዝደሊ እንታይ እዩ ሓደ ነገር ኣሎ። ኣብ ቤት ፍርዲ ክትኸይድ ከለኻ፣ ተባኢስካ ኣብ ቤት ፍርዲ ክትኸይድ ከለኻ፣ እቲ ቃዲ ዝውስኖ ነገር ሓደ ነገር እዩ። እቲ ሰብኣይን ሰበይትን ባዕሎም ንንሕድሕዶም ከማልእዎ ዝግባእ ካልእ ነገር እዩ። ንኣብነት፣ ኣይከድነንን ጽቡቕ ኢላ ናብ ቃዲ እንተኸይዳ፣ ቃዲ ክብል እዩ፣ ወል ኣብ ዓመት ርኢኻ፣ ክልተ ሰለስተ ክዳን ክደና ክብለካ ይኽእል። እሱ እንታይ ማለት እዩ? እቲ ሊጋል ዴፊኒሽን ወይ እቲ ሕጋዊ ዝኾነ እንታይ ሽሙ ክህበካ ይኽእል። ግን ሰብኣይን ሰበይትን ርክቦም በዚ ደረቕ ዝኾነ ሕግታት ጥራሕ ኣይኮነን ዝኸይድ። ዓቕሚ እንተሂቡኒ ንሰበይተይ ሰለስተ ክዳን ኣይኮነን፣ ወላ 100 ክዳን ከማን ኣብ ዓመት ክገዝኣላ ጸገም ኣይክህልወንን እዩ። ከምቲ ምሳሌ ናይ ኣቡ ዘርዕ እና እሙ ዘርዕ። ኣብ ናይ ፍትሕ ጉዳይ እንተመጻና፣ ቀዳማይ ነገር ፍትሕ ቀሊል ነገር ኣይኮነን፣ ዓቢ ነገር እዩ። ኣብ ፍትሕ ምብጻሕ፣ ያኒ ኣብኡ ንኸይንበጽሕ ዝከኣል ነገር ክግበር ኣሎ። ኣብ ቁርኣን ከም ተሓበርና፣ ጸገም እንተሎ፣ ኣብ መንጎ ኣዝማድ ሽማግለ እቲኻ ነቲ ነገር እቲ ክፍታሕ ክፍተን ኣለዎ ማለት እዩ። ስለዚ ኣብ ሓደ ኣብ ፍትሕ ምቅድዳም ኣድላይ ይኸውንን፣ ኮንስሊንግ ዝበሃል ኣሎ፣ ዝተፈላለዩ ነገራት ኣሎ። ግን ኣቕቢጾም ሰብኣይን ሰበይትን ብሓንሳብ ኣይነብርን ኢና እንተ ኢሎም፣ ምፍልላይ ኣገባብ ዘሎ ምፍልላይ። ኣላህ ስብሓነሁ ወተዓላ ከም ዝበሎ፣ ፈኢምሳኩም ቢማዕሩፍ ኣው ተስሪሑን ብኢሕሳን። ሓታ እቲ ምፍልላይ እንታይ ክኸውን ኣሎ? ብኢሕሳን ክኸውን ኣለዎ። ኣብ ካልእ ኣያ ከም ተጠቐሰ ኸዓ ብዛዕባ ምፍልላይ ዝምልከት፣ ወላ ተንሰው ልፈድለ በይነኩም፣ ያኒ መንጎኹምሲ እቲ ጽቡቕ ኣብ መንጎኹም ኣይትረስዑ፣ እዛ ኣያ ትብል። ማለት ኣብ ሓደ ግዜ ንሪኦ ዘለና ፍትሕ እንታይ እሞ፣ እዚ እታ ሰበይቲ ንዑ ክትሕርሮ ትፍትን ብዝኾነ መልክዕ፣ እሱ ኸዓ ንዓ ከዋርዳን ከሕስራን ይፍትን። እዚ እስላማዊ ኣገባብ ኣይኮነን። እስላማዊ ኣገባብ ብሓንሳብ ትነብር ተኾንካ ሰላምን ብፍቕርን ትነብር፣ ክትፈላለ ተኾንካ ኸዓ በርዱ ያኒ ብሰላምን ብፍቕርን ትናበር። ምኽንያቱ እዚ ነገር እዚ ትሕተተሉ ኸዓ፣ ሓታ ብኸመይ ትፍታሕ ትፋታሕ ትሕተተሉ ኸዓ። ወሊዛሊከ الإمام الحسن ሓደ ሰብኣይ ሓቲትዎ ኢልዎ፣ ሓፍተይሲ ንኸመይ ዘመሰለ ሰብ ከመርዕዋ ኢልዎ ሓቲትዎ። ኢሎሞ ንረቢ ዝፍርሕ ሰብ ኣምርዕዋ ኢሎሞ። ቀጺሎም ከኣ እንታይ ኢሎሞ? ረቢ ዝፈርሕ ሰብ እንተፈተዋ ብጽቡቕ ክናብያ እዩ፣ እንተጸልኣ ግን ኣይክብድላን እዩ። ሎሚ ንሪኦ ግን መስኪነይቲ ያኒ ከርተት የብልዋ፣ ወይ ከኣ እሳ ኸኣ ጠብዓን ኣብዚ ዓዲ እቲ ሕጊ ሓደ ሓደ ግዜ ነታ ጓል ኣንስተይቲ ዝያዳ የዝንብል እዩ። እሳ ኸኣ ከርተት ክተብሎ ትፍትን። እዚ ናይ እስላማዊ ባህሊ ኣይኮነን። ወይ ብጽቡቕ ትናበር ወይ ብሰላም ትፈላለ። ወላሁ ኣዕለም። ባረከላሁ ፊክ። ክልተ ሰለስተ ሰባት ኢዶም ሓፍ ኣቢሎም ኣለዉ። እቲ ቅድም ዝደወለ ወይ ኢዱ ሓፍ ዘበለ ካብ ቴክሳስ፣ ኣንቶይ ኢድኪ ሓፍ ኣቢልኪ ነርኪ። ሽም ኣይሓዝኩን፣ ጥራሕ ላስት ፎር ዲጂት 4333። መስመር ከፊተልኪ ኣለኹ፣ ተፈደሊ። ካብ ቴክሳስ። السلام عليكم. السلام عليكم. جزاكم الله خير شيخنا. جزاك الله خير كوثر. My name is Hana Saleh. I wanted to ask if there is a recording, inshallah, ናይዛ ሓለቓ እዚኣ ዝገበርኩማ፣ ኣበይ ክንረኽቦ ንኽእል? ካልኣይ ነገር፣ ቆልዑ ኣብዚ ዓዲ ከመይ ጌርካ ኣኽላቖምን ዲኖምን ከም ዝሕዙ ጌርካ ተተዓባቢ ሓለቓ ተሂብኩምና ጽቡቕ ነይሩ። جزاكم الله خير. ባረከላሁ ፊኪ፣ ሲስተር ሃና ካብ ቴክሳስ። ኣክቹዋሊ ቅድሚ ዝሓለፈት ወርሒ ዘይኮነት፣ እታ ቅድሚኣ ነበረት መስለኒ፣ ናይ ቆልዑ ኣተዓባብያ ኣብ ኖርዝ ኣሜሪካ ኣስፊሕና ተዛሪብና ነርና። እቲኣ ሪኮርዲንግ ክትወርድ እያ ኣብ ዩቱብ፣ ግን ክሳብ ትወርድ፣ I don't know መዓስ ከም ትወርድ፣ ግን እንተ ደኣ ንደሊኽያ ኣነ ኢሜይል ናትኪ ስደድለይ፣ እቲ ሪኮርዲንግ ኣለኒ፣ ክሰደልኪ ክእል እየ። ሕራይ? إن شاء الله، جزاك الله خير. ወያኪ። Thank you. ድሕሪኡ ድማ ሓንቲ ሓፍትና ካብ፣ ኦኬ፣ ካብ ዋሽንግተን DC፣ أهلا وسهلا، تفضلي، መስመር ከፊተልኪ ኣለኹ፣ ሲስተር ኣሚራ፣ تفضلي. ኣሚራ ጀማሉዲን። السلام عليكم. ሲስተር ከውተር። مرحبا. ኣነ እንጀራ ፈርስት ኦፍ ኦል ከም ነሲሓ ኣብዚ ዓዲ ከም ናይ ዓድና ኣይኮነን ማለተይስ፣ ኣብ ዓድና ኣዴታትና ወይ ስድራና እቶም ኣሰብኡት ኩሉ ነገር ክኢሎሞ ይመፁ እሞኒ፣ እታ ጓል ኣንስተይቲ ከዓ ናይ ገዛ ክኢላ በዚ ምፅውዋር ይፀዋወር ነይሩ እቲ ሰብ ማለት እዩ። እቲ ሓዳር እውን ሽዑ ይከኣኣል ነይሩ። ሕጂ ግን ኣብዚ ዘለናዮ ወፃኢ ዓድታት እታ ጓል ኣንስተይቲ እውን እቲ ወዲ ተባዕታይ ማዕረ ማዕረ ደገ ደገ ሰሪሖም ይውዕሉ። ድኻም ኣሎ፣ ብዙሕ ነገራት ዘጋጥመካ ኣብ ደገ ኣሎ። ብድሕሪኡ ገዛ ምስ መጻኻ ድማ እቲ ናይ ገዛ እውን ኣሎ፣ እቲ ቆልዓ ሓላፍነት ኣሎ፣ ብዙሕ ነገር ይደራረባ ነታ ጓል ኣንስተይቲ። ሕጂ ኣብ ልዕሊ እዚ ዝዓበየ ዘተሓትት ኣብቲ ሓዳር ድማ እቲ ፋይናንሻል ማለት እዩ፣ እቲ ናብራ፣ እቲ ገንዘብ የሰሓሕብ። ብዙሕ ኣብ ሓደ ሓደ ብዙሕ ክረአ ከሎ ይሰሓሕብ። ፎር ኤግዛምፕል፣ ጓል ኣንስተይቲ እንድሕር ካብቲ ሰብኣይ ሕፅቢ ንላዕሊ ተእቱ ኮይና፣ እቲ ሰብኣይ ኮንፊደንስ ይስእን እሞኒ ብዙሕ ግዜ ጫጭእ ይፈጥር። ሕጂስ ማዕረ ክንዲ ምንታይ እዩ እቲ እታ ጓል ኣንስተይቲ ሲ ብድሌታ ድያ ነቲ ሰብኣይ እቲ ገንዘብ ክትቦ ትኽእል ወይስ ግድን ክትቦ ኣለዋ ዝሰረሐቶ? ኣብዚታሲ ሓደ ሓደ ብዙሕ ግዜ ኮንፊውዥን ይፈጥር እዩ። ሰሪሓ ደምፀቶ ግድን ክትቦ ይደሊ፣ ኣብ ርእሲኡ ድማ ከም ዝበልክዎ ተደራራቢ ነገራት ይበዝሓ እሞኒ እቲ ናብቲ ሓዳር ንምብታን ዘብፅሕ ብዙሕ ግዜ ከምኡ የጋጥም እዩ። እሞ ኣብዚኣስ በቲ ግን መገድስ ማዕረ ክንዲ ምንታይ ግዴታ ኣለዋ እታ ሰበይቲ ነቲ ሰብኣይ ገንዘብ ንኽትቦ ወይ ድማ ንሰሪሓ ክተምፀሉ? ሰላም ዓለይኩም። شكرا، ሲስተር ኣሚራ። تفضل شيخ صالح. طيب، ኣነ ደጊመ ክጠቕሶ ኣብዚ፣ ሰብኣይን ሰበይትን ብሓንሳብ ክነብሩ እንከለዉ ብዙሕ ለውጥታት ኣብቲ መነባብሮ ናቶም ይርከብ። ንኣብነት ንሕና ብፍላይ እቲ ሓዳር ናትና ከም ኤርትራውያን፣ ኣብ ኤርትራ ነበርናዮ፣ ምሳሌ ኣብ ኤርትራ ሓዳር ዝገበርኩም፣ ኣብ ኤርትራ ነበረ ኩነታት ገለ ኩነታት ይኸውን። ሽዑ ካብ ኤርትራ ናብ ስዑድያ ገሊኡ ሰብ ከይዱ፣ ገሊኡ ንሱዳን ከይዱ፣ ገሊኡ ንኤውሮጳ ከይዱ። እቲ ተሰጋገርናሉ ሃገራት ከኣ ናቱ ልምድን ናቱ ባህልን ናቱ ባህርያትን ዘለዎ ይኸውን። ስለዚ እቲ ብሕብረተሰብ ዘሎ ልምድታት ነቲ ናይ ሰብኣይን ሰበይትን ናይ ሓዳሮም ርክብ ይትንክፎ እዩ። ኣብዚ እዋን እዚ ገሊኦም ሰብ ሓዳር ብዘይ ብዙሕ ሽግር ነቲ ነገር እዚ ክሓልፍዎ ይኽእሉ ወይ ክሰጋገርዎ ይኽእሉ። ገሊኦም ግን ጸገም ይረኽቦም። እቲ ጸገም ከኣ እንታይ እዩ? እቲ ኣብ ኣስመራ ሓዳር ዝነበሮ ኣብ ኣሜሪካ መጺኡ እሞ ከምቲ ኣብ ኣስመራ ዝነብሮ ነበረ ኣብዚ ክነብር ይኽእል፣ ክነብር ይፍትን ማለት እዩ። እዚ በጋ ጸገም እዩ። እንታይ ማለት እዩ? ሰብኣይን ሰበይትን እቲ ኩነታቶም ከም ተቐየረ ተረዲኦም ምስቲ ኩነታት ከኣ ክቕይሩ ኣለዎም። እዚ ክገብሩ ዝኽእሉ ግን ኣብ መንጎኦም ናይ ምዝርራብን ናይ ምምይያጥን ክእለት ዘሎ እንተኾይኑ እዩ። ዘይዘራረቡ ተኾይኖም፣ ኣብ መንጎኦም ዘይመኻኸሩ ተኾይኖም፣ ኣብ መንጎኦም ንዓና ዝሓሸ እንታይ እዩ ዘይብሉ ተኾይኖም፣ ጸገማትን ሽግራትን ክርከብ ይከኣል። ናይ ሓዳር ጉዳይ ከኣ ኣነ ከም ዝጠቐስክዎ፣ እዚ ህንካ ሃባ ኣይኮነን። እንታይ ማለት ህንካ ሃባ? ኣብ ሸቐጥ ሕጂ እንታይ እሞ፣ 100 ቅርሺ ህበካ፣ ነታ 100 ቅርሺ ትኣክል ኣቕሓ ትህበኒ ማለት እዩ። ኣብ ናይ ሓዳር ግን ከምኡ ኣይኮነን። ኣብ ሓዳር ኣነ ነታ በዓልቲ ቤተይ ካብቲ እሳ ትደልዮ ዝያዳ ይህባ፣ ይሓልየላ፣ እሳ ኸኣ ብኸምኡ መልክዕ ንዓይ ብዝያዳ ትሓልየለይ። ስለዚ ሓደ ሓደ ግዜ እንታይ ይርከብ፣ ኖርዝ ኣሜሪካ ይመጹ ሰብኣይን ሰበይትን፣ ይምክን ቀደም እሱ ይሰርሕ ነይሩ፣ ሕጂ እሱ ይሰርሕን፣ ኣብዚ እዋን እዚ ቀደም ይምክን ዝያዳ ገዛ ግዜ ነይሩ ኣብ ገዛ፣ ሕጂ ይምክን ብዙሕ ግዜ ኣብ ገዛ የብላን። ስለዚ ከምቲ ቀደም ኮፍ ኢሉ እሱ ደገ ጥራሕ ሰሪሑ ገዛ ወላ ሓንቲ ዘይሰርሕ ካብኣ ጥራሕ፣ እሳ ጥራሕ ክትሰርሕ ክጽበ፣ ያኒ፣ ግቡእ ኣይኮነን። ያኒ እዚ ናይ ፍቕሪ ናይ ሓዳር ዘለዎ መልክዕ ኣይከውንን። فلذلك ዓይሻ ትብል ነይራ፣ ሓቲቶማ ረሱሉላህ ሰለላሁ ዐለይሂ ወሰለም ኣብ ገዛ እንታይ ይገብሩ ነይሮም ምስ በለት፣ كان يكون في مهنة أهله፣ ያኒ ንስድርኦም ይሕግዙ ከም ዝነበሩ ትሕብር ማለት እዩ። ስለዚ ረሱሉላህ ኣብ ገዝኦም ይሕግዙ ነይሮም ተኾይኖም፣ ካልኦት ኣሰብኡት ዘይሕግዙሉ ምኽንያት ዘሎ ኣይመስለንን። እንተ ብዛዕባ ናይ ገንዘብ ምስሕሓብ ሓደ ሓደ ግዜ ይመጽእ ማለት እዩ። እዚ ምስሕሓብ ከማን ክፍጠር ዝከኣል፣ ያኒ ነፍስና ኣይንዓሹ፣ ኣብ መንጎ ሰብኣይን ሰበይትን መሰረታዊ ምርድዳእ እንተሎ፣ እዚ ነገራት እዚ ከሰሓሕብ ኣይክእልን እዩ። ያኒ፣ እታ ሰበይቲ ትሰርሕ እንተኾይና፣ ንኣብነት፣ 50 60,000 ማህያ ተእቱ እንተኾይና ንበል፣ እሱ ኸዓ መስኪና 20,000 ጥራሕ እዩ ዘእቱ። የለን እስልምና ንስኻ ጥራኻ፣ እንታይ ሽሙ፣ ከተብል ዝግባእካ ካብዘን 50,000 ወላ ሓንቲ ኣይብልን እየ። ንስኻ ንዓይ ጥራሕ ተቕልበኒ፣ ንስኻ ነጠር ተካይደኒ፣ ያኒ በርዱ እዚ ኸማን፣ እንታይ ሽሙ ኣይኮነን፣ ግቡእ ኣይኮነን። ኣብ ገዛ ኮፍ ትብል ተኾይና፣ ዘይትሰርሕ ተኾይና፣ ልክዕ እዩ፣ ከማልኣላ ይግባእ ማለት እዩ። ደገ ተሰረሐት ግን፣ በርዱ እቲ ናይ ገዛ ዘይምህላዋ ኣብ ገዛ ገለ ጉድለታት ስለ ዝርከብ፣ ብሕጊ ጥራሕ ዘይኮነሲ፣ ብቲ ናይ ነንሕድሕድካ፣ ኣብ መንጎኻ ዘሎ ፍቕርን ምትሕልላይን፣ ክትሕግዞ ግቡእ እዩ። ያኒ፣ ኣነ ከም ዝበልክዎ፣ ናይ ሓዳር ብናይ ሕጊ ዓይኒ ክንሪኦ የብልናን። ያኒ ኣነ ከም ዝበልክዎ ንምሳሌ ሰበይቲ ኸይዳ እንተጸሪዓ ናብ ቃዲ፣ ኣይከድነንን ኣሎ እንተበለት ክብሎ ይወል፣ ከምቲ፣ ይምክን ሰለስተ ግዜ ክደን ኣብ ዓመት። ሓንሳብ ኣብ ግዜ ሓጋይ፣ ሓንቲ ንግዜ ዛሕሊ፣ ሓንቲ ክብሎ እዩ። ግን፣ ናይ ሓዳር ብኸምዚ መልክዕ ኣይመስረትን እዩ። ያኒ እዚ ፍቕሪ መንጎን ሰብኣይን ሰበይትን ዘሎ እንተኾይኑ ኣብኡ ከማን ኣይተበጽሕን እዩ። ገሊኡ ሰብ ብል ምሳሌ ኣነ፣ ናይ ሕክምና እንታይ ሽሙ ክኸፍለላ እስልምና ይግድደኒ፣ እስልምና ዝግድደኒ ንዓይ ክምዝግባ እየ። ኣብ ቤት ፍርዲ ከምዚ እዩ ዝብል ብኸምኡ ይምስረትን እዩ ሓዳር። ሓዳር ያኒ፣ ሓደ ክዳን ኣይኮነን፣ 10 ክዳን ክኸድና ሰብኣይ ቁሩብ እዩ ዓቕሙ ዘሎ እንተኾይኑ። ስለዚ እዚታት እዚ፣ ከምቲ ኣላህ ስብሓነሁ ወተዓላ ዝበሎ ቁርኣን፣ "ወአምሩሁም ሹራ በይነሁም", ጉዳያቶም ብምምኽኻር ብምርድዳእ ይፈትሕዎ። ሹራ ኸዓ ኣብ መንግስቲ ደረጃ ጥራሕ ኣይኮነን ክረአ ዝግባእ፣ ኣብ ስድራ ደረጃ ክረአ ይግባእ። ስለዚ እቲ ኣብ ስድራ ዝርከብ ምልውዋጥ፣ ምምኽኻር፣ ምርድዳእ፣ ምፍትሑ ይግባእ። ከምኡውን እቲ ናይ ገንዘብ ጉዳያት ብዙሕ ኣገባብ ኣሎ። እንተ ኣብ ኣሜሪካ፣ ኣብ ካናዳን ኣብ ኤውሮጳን ሓደ ሓደ ግዜ ኣብ መንጎ ሰብኣይን ሰበይትን ባእሲ ዝፈጥር፣ ንኣብነት ናይ ቆልዑት ቻይልድ ኣላዋንስ ገንዘብ ኣሎ። ኣብዚ ሕጂ ብዙሕ ምስሕሓብ ይመጽእ። እታ ሰበይቲ ንዓይ እዩ ትብል፣ ሰብኣይ ኢላ ናይ ኩላህና ኢልካ። እዚ ሕጂ ንኣብነት ክፈትሖ ይኽእሉ፣ እቲ ኣክንዲ እሳ ትወስዶ፣ ኣክንዲ እሱ ዝወስዶ፣ እቲ ገንዘብ ነቶም ደቆም ናይ መምሃሪኦም ኢሎም ክገብርዎ ይኽእሉ። ስለዚ እዚታት ብዙሕ መልክዕ ክፍታሕ ይከኣል። ግን the bottom line, if there is love, if there is understanding between wife and husband, everything will be easy and smooth. والله أعلم. ባረከላሁ ፊክ። ሓንቲ ሕቶ ክንወስድ ኢና እንሻኣላህ፣ ሕፅር ዝበለት ኮይና፣ ካብ ትዊን ሲቲስ፣ ካብ ሚኒያፖሊስ ሚነሶታ፣ ፋጥማ ዑስማን። ተፈደሊ፣ መስመር ከፊተልኪ ኣለኹ። ኣህለን ወሳህለን ፊክ። ተፈደሊ ፋጥማ። ሽክረን። ሰላም ዓለይኩም። ኣነ ክልተ ሕቶ ኣሎ። ትሰምዕኒ ኣለኺ? ትሰምዕኒ ኣለኹም? ኦኬ፣ ተፈደሊ፣ ንሰምዓኪ ኣለና፣ ንሰምዓኪ ኣለና። ኦኬ፣ ኦኬ። መርሓባ። ጀዛኩሙላህ ኸይረን ሸኽ። ፋጥማ እየ። እታ ሓንቲ ሕቶ ዘላትኒ፣ ብዙሕ ሰብ ይብል ናይ ሰብኣያ፣ ሰበይቲ ናይ ሰብኣያ ኣምሪ እንድሕር ደይመሊኣ፣ እንድሕር ብዙሕ ተኣሽሙ ኣለዋ፣ ክትሓልፍ የብላን ገለ ዝበሃል ኣሎ። ሕጂ ኣነ ሕቶ ዘላትኒ ሲ፣ ኩሉ ሰብኣይ ድዩ ቅኑዕ? ገሊኡ ሰብኣይ ኣሎ፣ ናይ ዲን ኩሉ መስጊድ ክትከይድ ዘይደልያ፣ ብዙሕ ኣክቲቪቲ ክገብር ናይ እስልምና ዘይደሊ ኣሎ። ሰብኣይ ባይ ዲፎልት ኖ ታእሽሙ ድዩ ማለት ፐርፌክት ድዩ ከምኡ ዝብሉ እሳ ሓንቲ ሕቶ እያ። እታ ካልእ ድማኒ ኣብ ሓደ ሓደ ናብራታት ሰብኣይን ሰበይትን ብዛዕባ ፋይናንሻል ከም ሩምሜት ዝነብሩ ኣለዉ። እዚ ብዲን መልክዕ እንታይ ከመይ ይረኣይ ማለት እሱ ናቱ ክፍል እሳ ናታ ትኽፍል then they run the life። ሕጂ እዚ ብዲን መልክዕ ከመይ ይረኣይ? የቐንየለይ፣ ጀዛኩም ላሁ ኸይረን። ሰላም ዓለይኩም። እቲ ኣቐዲመ ዝጠቐስክዎ ሓዲስ ከም ብሓድሽ ክጠቅስ፣ ረሱሉላህ ሰለላሁ ዐለይሂ ወሰለም ብዛዕባ እታ ጓል ኣንስተይቲ ክዛረቡ እንከለዉ እንታይ ይብሉ? ما استفاد المؤمن بعد تقوى الله خيرا من زوجة صالحة። ያኒ ድሕሪ ናይ ኣላህ ስብሓነ ወተዓላ ፍርሒ፣ ያኒ እቲ ዝሓሸ ወዲ ሰብ ክረኽቦ ዝኽእል እንታይ እዩ? ቅንዕቲ ዝኾነት ሰበይቲ። እቲ ቅንዕቲ ሰበይቲ ዝኾነት ሰበይቲ እንታይ እዩ ባህርያት ናታ እንተበልና፣ ሓንቲ ካብተን ቀዳመይቲ እተጠቐሰት ኣብዛ ሓዲስ እንታይ እዩ? إن أمرها أطاعته፣ ገለ ነገር እንተሓተታ ኸዓ ትእዘዞን ትሰምዖን። ትእዘዞ ማለት ግን ኣብ ካልእ ከም ተሓበረና لا طاعة لمخلوق في معصية الخالق። ያኒ ሰብኣይ ጌጋ ዝኾነ ረቢ ዘይፈትዎ ነገር ግበር እንተ ኢልዋ ክትሰምዖ ማለት ኣይኮነን። الطاعة في المعروف፣ ያኒ ሕራይ ኢላ ትምእዘዞ ኣብ ጽቡቕ ዝኾነ ነገራት፣ ጌጋ ዝኾነ ነገር ግበሪ እንተ ኢልዋ፣ ላ ኣብዚ ኣነ ረቢ ዘይፈትዎ ነገር ኣይገብርን ኢላ ላ ክትብሎ ግቡኣ እዩ። ስለዚ الطاعة ወይ ምምእዛዝ ኣብቲ ቅኑዕ ዝኾነ ረቢ ዝፈትዎ ነገራት እዩ። እከይ ዝኾነ ነገራት፣ ዘንቢ ዝኾነ ንሰብ ምህሳይ ይኹን ወይ ኣብ ዘንቢ ምውዓል ይኹን ወይ ጌጋ ነገር ምፍጻም ይኹን፣ ኣብዚታት ወዓል እንተ ኢልዋ ካብኡ ክትእዘዞ ግቡእ ኣይክኸውንን። ግን ምስዚ ኣብ ግምት ክነእትዎ ዝግባእ ምእንቲ እቲ ሓዳር ከይብተን እታ ጓል ኣንስተይቲ ቁሩብትለይ ጉርሕ ዝበለት ልዝብ ዝበለ ኣገባብ ክትክተል ኣለዋ። ሓደ ሓደ ግዜ ሰብኣይ እታ ሰበይቲ እንተተዓናኒዳ ምስኡ፣ ወላ ጌጋ ምዃኑ እናፈለጠ ይምክን ኣይክሰምዓን እዩ። ስለዚ ብዝሓሸ መልክዕ፣ ጽቡቕ፣ ብልዙብ ዝኾነ መልክዕ፣ ቡን ዶ ጌርኪ ዶ፣ ሻሂ ጌርኪ ዶ፣ ወላ ሕምባሻ ጌርኪ ዶ፣ ጽቡቕ ኣብሊዕኺ፣ ጽቡቕ ኣስቲኺ፣ ጽቡቕ መልክዕ ትምዕዶ፣ ዓንተቦይ እሞ ከምዚ ኢልካኒ ኔርካ እሞ ረቢ ዝፈትዎ መዓስ ኮይኑ፣ ኢንሻኣላህ ኩላትና ጀና ብሓንሳብ ክንኣቱ፣ ከምዚ እንዶ እንታይ ማለት እዩ? ልዙብ ብዝኾነ መልክዕ ክትእርምዮ ምፍታን ኣድላይ ይኸውን። እዚኣ እታ ቀዳመይቲ ሕቶ ነይራ መስለኒ። እታ ካልኣይቲ ሕቶ ብዛዕባ ገንዘብ መስለኒ፣ ምሽ ከደ ከውሰር? ብዛዕባ ገንዘብ ገሊኡ ከም ሩሜትስ ዘሕልፍዎ ኣለዉ ኢላትና ሲስተር ፋጥማ። ኣብ ሓዳሮም እቲ ገንዘብ ምትሓዞም ከም ሩሜት፣ ያኒ ከም ጓኖት ማለት እዩ። ኣኺ፣ ኣነ ክብሎ ዝደሊ ሰብኣይን ሰበይትን ክተኣማመኑ ኣለዎም። እንታይ ማለት እዩ ክተኣማመኑ ኣለዎም? ሓደ ሓደ ግዜ ኣነ ዝሪኦ ብሓዳር ንምሳሌ እታ ሰበይቲ ትጥርዕ፣ ክንደይ ገንዘብ ከም ዘለና ከማን ኣይፈልጥን እየ፣ ወላ ማህይኡ ከማን ኣይፈልጥን እየ፣ ኩሉ ካባይ ዝሓብኦ ኢለን ዝጠርዓ ደቂ ኣንስትዮ ኣለዋ። እሱ ኸዓ ተመሊሱ እሳ ከማን እዚ እንታይ ሽሙ ብገለ መጻኢ እሳ ከማን ክንደይ ከም ተብል ኣነ ይፈልጥን እየ። እዚ በጋ ያኒ መልክዑ ዘለዎ ሓዳር ኣይኮነን። ያኒ ሰብኣይን ሰበይትን ዝተኣማመኑን ዝፋቐሩን እንተኾይኖም፣ እዚ ሓታ እቲ ገንዘብሲ ወላ እቲ ኣካውንት ናቶም ከምቲ ግቡእ ሓደ ክኸውን እዩ ዝግባእ። እንታይ ማለት እዩ? እቲ ሕማም ኣብ ገንዘብ ኣይኮነን፣ ናይ ገንዘብ ጸገም ኣይኮነን፣ ያኒ ናይ ቻይልድ ኣላወንስ ጸገም ኣይኮነን። ጸገም ናይ ዘይምርድዳእ እዩ። ሰብኣይን ሰበይትን ኣብ መንጎም ፍቕሪ እንተሎ፣ ምርድዳእ እንተሎ፣ ምምኽኻር እንተሎ፣ ህንካ ሃባ እንተሎ ኣብ መንጎኦም፣ እዚታት እዚ ካልኣዊ ነገር እዩ። ብዛዕባ እዚታት ክንዛረብ ተኾይንና፣ እዚ symptom for disease፣ ያኒ እቲ ሕማም፣ ሕማም ኣሎ። ነቲ ሕማም መጀመርያ ንፍታሕዮ፣ ካልእ ነገር ቀጺሉ ክመጽእ እዩ። ስለዚ ሰብኣይን ሰበይትን ኮፍ ኢልካ ኣብ ሰሙን ሓንሳብ ይኹን ወይ ኣብቲ ግዜ ዝጥዕሞም ብሓንሳብ ኮፍ ኢሎም እንታይ ተገበርና ሓይሽ፣ ናይ ገንዘብ ጉዳይና ከመይ ኣሎ፣ እሞ ሪእኽቲ ማህያ ናተይ እሞ ንመዓስ ኣክል ኮይኑ፣ ኣደይ እሞ መስኪነይቲ ሓገዝ የድልያ፣ ስድራ ርኹባት እዮም፣ ካባኺ ኣይደልዩን እዮም፣ እሞኒ ክንድዚ እንዶ ንግበር፣ ከምዚ እንዶ ንግበር፣ በዚ እንተጉደልና ዶ በዚ ምትሕልላይ የድሊ። ንዓይ ይጥዓመኒ፣ እሱ ንዓይ ይጥዓመኒ፣ እሳ ንዓይ ይጥዓመኒ ትብል ተኾይና፣ ጸገም እዩ። ነብራ ናይ ሰብኣይን ሰበይትን ነብራ ናይ ሩምሜት ኣይኮነን። ወላ ብኣካሎም ከተፈላለየ ክልተ ኣካል ደኣ ይኹኑ እምበረይ፣ ብመንፈሶምን በተሓሳስቦምን ሓደ ኣካል ክኾኑ እዩ ዝግባእ። ስለዚ እዚ ክንጽግኖ እንተኾይንና፣ እቲ መሰረታዊ ሽግር ናብኡ ክነትኩር ደኣ ኣለና እምበረይ፣ ኣብቲ ላላ ግባኣኒ ዶ ኣይግባኣኒ ኢልካ ምክታዕ፣ እዚ ይምክን ሽግር ኣይክፈትሖን እዩ። ወላሁ ኣዕለም። ባረከላሁ ፊክ። ወእያኪ፣ እንሻኣላህ። ሓንቲ ሕቶ ክንወስድ ኢና ንመጨረሽታ። ሓውና ዓብዱ ከሊፋ ካብ ፊኒክስ ኣሪዞና። ዓብዱ፣ መስመር ከፊተልካ ኣለኹ። ኣህለን ወሳህለን፣ ተፈደል። ኣሰላሙ ዓለይኩም ወረሕመቱላሂ ወበረካቱ። ኩልኩም ኣሕዋትን ኣሓትን፣ ኣነ ወዓለይኩም ሰላም። ኣሰላሙ ዓለይኩም። ትሰምዑኒ ኣለኹም? Go ahead፣ ንሰምዓካ ኣለና። ኣይዋ። ኣሰላሙ ዓለይኩም ክቡራት ኣሕዋት፣ ኣሓትን ኣሕዋትን ኩልኹም፣ ብፍላይ ከኣ ሸኽ እስማዒል ሙክታር፣ ጀዛከላህ ኸይረን። ወላሂ ነመስግነካ ብዙሕ። ባረከላሁ ፊክ። እዚ ዓቢ ኣብ ሕብረተሰብና ዓቢ ሽግር እዩ ዘሎ። ነዚ ዓቢ ሽግር ኣብ ግምት ኣእቲኻ ካብቲ ረቢ ዝሃበካ ግዜ፣ ግዜኻ ወሲድካ ኣብዚ ከተምህረና ንዓና ምጻእካ ናይ ብሓቂ ኣመስግነካ። ጀዛከላህ ኸይረን እብለካ ደጊመ። ኣነ እንታይ ክብል፣ ንሕናሲ ካብ ፈለማ ካብ መጀመርያሲ ተባላሽዩና ኣሎ እየ ዝብል ኣነ ብወገነይ። ገና ክንዓቢ ከለና። ምኽንያቱ እቲ ዲን ወይ ከዓ እቲ ዕልሚ ብዕልሚ ተኾስቲስና ኣይዓበናን ዝብል ኣነ እምነት ኣለኒ። ከምቲ ግቡእና ክንፈልጥሲ፣ ቤተሰብና ዝከኣሎም ገይሮም ክኾኑ ይኽእሉ እዮም፣ ግን እኹል ኣይኮነን። ምኽንያቱ እቲ ግዜ ኣየፍቀደን። ምስቲ ዕግርግር ዘሎ ብዓድና፣ ምስቲ ህውከት፣ ምስቲ ኲናት፣ ምስቲ ስደት ዘሎ ተባላሽዩና እየ ዝብል። ስለዚ ዘይምፍላጥ ዓብዪ ድንቁርና ኣለና። ደቂ ኣንስትዮና፣ ደቂ ተባዕትዮና ማለት ብሓፈሻ ኩልና። ብፍላይ ከዓ ኣብዚ ሓዳር፣ ኣብዚ ሓዳር መሰልና እንታይ እዩ? ግቡእና እንታይ እዩ? ኣብ ሓዳር እንታይ ይጠልበና? ጠለብ ናይ ሓዳር እንታይ እዩ? ንሓደ ወዲ ተባዕታይ ጠለብ እንታይ ይጠልቦ? ንዓብዲ ሰመድ ሓወይ እኮ ሓቲትዋ ነይሩ እዚኣ። ንሓንቲ ጓል ኣንስተይቲ እንታይ ጠልባ? ጠለብ ናታ እንታይ እዩ? ግቡኣ እንታይ እዩ? መሰላ እንታይ እዩ? ነቲ ወዲ ተባዕታይ እዚ ዘይምፍላጥ ዓብዪ ሽግር ኣሎ እሞኒ፣ እዛ ነገር እዚኣ ዓባይ ስለ ዝኾነት፣ ኢንሻኣላህ ብስፍሕ ዝበለ፣ ከውሰር፣ ኡስታዝ፣ ኩልኹም ኮይንኩም ሸኽ፣ ነዚኣ ካልኣይ ብስፍሕ ዝበለ ግዜ ሂብኩም ከተምህሩና ተስፋ ገብር። ኣብ ከምዚ ጅምዓ ክኸውን ከሎ ጽቡቕ፣ ኣነ ዝሰርሓሉ ግዜ ዘሎ ነይሩ። ኣነ ኢንሻኣላህ ዋላ I will make time ጆይን ክገብረኩም። ስለዚ እዚ ኣሎ፣ ሕጂ መልሶ ተይለካ እዚ ነዊሕ ክኸውን ይኽእል እዩ ዝርዝር። ግን እንታይ ኣሎ ኣብዚ ጉዕዞ ስደት፣ ኣነ ሕጂ ነዘን ኣሕዋተይ ወቐሳ ከይከውን፣ ኣብዚ ኩልና ክንጓዓዝ ከለና፣ ብኢትዮጵያ ዝሓለፍና፣ ብሱዳን ዝሓለፍና፣ ብስዑድያ፣ ኣብዚ ዌስተርን ወርልድ፣ ኣብ ኤውሮጳ፣ ሕጂ እንታይ ንኸውን ኣለና? ንደናገር ኣለና በቲ ካልቸር። እቲ ዲንና ረሲዕና፣ ናይቲ ንቕመጠሉ ዓዲ ወይ ናይቲ ዝሓለፍናሉ ካልቸር ናቶም ከመይ ነብሩ፣ እተን ደቂ ኣንስትዮና ናቶም ክወስዳ ደልያ፣ ንሕና እውን ከምኡ ጠብዐን ክንወስድ ንደሊ። እቲ ራይት ይኹን፣ እቲ ካልቸር ይኹን፣ ኣብዚ ሕጂ እንታይ ኣሎ? ኮንፊውዥን ኣሎ። እዚ ኮንፊውዥን ከዓ እንታይ ይፈጥር ኣሎ? ኣብቲ ሓዳር ከዓ ስትረስ ይፈጥር ኣሎ። ኣንነሰሰሪ ዘየድሊ ስትረስ ይፈጥር ኣሎ። ኣብ ሓዳር ምብትታን ስጋዕ ይምፅእ ኣሎ። ንሰምዖ በዓል ስዊድን ውፃእ ካብቲ ገዛ ስኻ በሊጃኻ ሒዝካ ምውፃእ ዝበሃል ነገር ኣሎ። ክንደይ ነገራት ኣሎ። እዚ ሕጂ ሲ እተን ደቂ ኣንስትዮና ሲ፣ I don't know፣ ወላቶም ንሕና ከማን ደቂ ተባዕትዮ ከማን ሲ ብዲን ዓይኒ ከመይ ክረአ ይኽእል? ስጋዕ ከምዚ ኣብ ምጭኽኻን ክመፅእ ከሎ፣ ወላ ኣብዚ ፍትሕ ክመፅእ ከሎ፣ ቀለብ ቆልዓ፣ ሰብኣይ ሲ ኣንዱ ዝኾነ ክስታይ ኣለዎ ማለት እዩ፣ በርደን ኣለዎ። ስጋዕ ክስታይ ኮይኑ ዝወፀሉ ግዜ ኣሎ። ስለዚ ሓደ እዚ ኣሎ፣ ግን ቅድሚኡ ከዓ እንታይ ኣሎ? እቲ ኣቲቱድ ኣሎ፣ ብኣና እውን ደቂ ኣንስትዮ። ደቂ ኣንስትዮና ከመይ ክርዳእ ክእላ? ብፍላይ ብኣቲቱድ። ኣቦታትና ከምዚ ነዴታትና ይዕምፅወን ነይሮም ወይ እዚኣቶም ኣወዳት ከምኡ እዮም። ስለዚ ብዓይኒ ክስታይ ኩሉ ግዜ ጥርጣረ ንረአ ኣለና ንሕና ደቂ ተባዕትዮ። ጋና፣ ጋና፣ ጋና ካብ ሓዳር ገላ ክንጅምር ከለና፣ እቲ ኣቲቲዩድ ትሪኦ። እዚ ኣቲቲዩድ ከመይ ክቕየር ይኽእል? ከመይ ክርዳእና ክእል? ንሕና ከመይ ክንርዳእ ንኽእል ነዘን ኣሕዋትና? ንሕና ሲ፣ በቲ ካልቸር ዘሎ ሕጂ፣ በቲ ባህሊ ዘሎ፣ በቲ ትምህርቲ ዘሎ፣ ንሕና እውን ብከምኡ እውን ኢንፍሉዌንስ ክንኮን ንኽእል ኢና፣ ክንፅሎ ንኽእል ኢና፣ ክንቅየር ንኽእል ኢና፣ ጌጋ ክንእርም ንኽእል ኢና። ኣቦታትና እንድሕር ተጋግዮም ገገጎም ክንእርም፣ ፅቡቅ እንድሕር ኣሎ ካብኡ ፅቡቅ ክንወርስ ንኽእል ኢና። ማለት እቲ ጀነራላይዜሽን ሲ ከመይ ክተርፍ ይኽእል? ከመይ፣ I don't know። ኣብዚ ኤዱኬሽን ክድልየና እዩ። ድሕሪ ኤክስፔክቴሽን ከዓ ኣነ ከዓ ኣክሽን ዘለሃኒ ኤክስፔክቴሽን ከዓ ኣሎ ደቂ ተባዕትዮ ከዓ ካብ ደቂ ኣንስትዮ ከዓ ኣንዲ ዝኾነ ኤክስፔክቴሽን ኣሎ። ናይ ትምህርቲ ሕቶ፣ ናይ ምውድዳር ሕቶ ኣሎ። ምስ ካልኦት ተባዕትዮ ተወዳድረካ፣ እዚ ኤዱኬሽን ዘይብሉ፣ እዚ ስራሕ ዘይብሉ፣ እዚ ከምዚ ወላ ስራሕ ሰሪሕካ ከማነይ እዚ ዘይገበርካለይ ገለ ኣሎ። ስለዚ I don't know፣ ሕጂ ደቂ ኣንስትዮ ከምኡ ክኸተና ከላን ሓንቲ ክብርቲ ሓፍትና ኣሚራ ሕጂ ተዛሪባ ነይራ። እቲ ገንዘብ ሰብ ዝሓቶ ናታ እዩ። ግን ሰሪሓ ክትመፅእ ከለካ ሓንሳብ ሓንሳብካ ካብ ሰብኣይካ ብላዕሊ ክትፅበ እንድሕር ኮይና ኣለዋ ኣብኡ ደቂ ኣንስትዮ። ስለ ኣብዚ ዘሎ ሕጂ እቲ ባላንስ ኣነ ኤዱኬሽን እየ ዝብሎ ዜርካ ዜርካ ክንመሃር ክንክእል ኣለና። ሶሪ። ባረከላሁ ፊክ። ወላ ይኹን። ባረከላሁ ፊክ። ግዜ ስለ ዝሓፅሩ ንመጀመርታ ግዜ የሎም መዓልቲ ልዕሊ እቲ ሰዓት ከድና ማለት እዩ። ስለዚ፣ ሓንቲ less than a minute ኣላትና፣ ሓንቲ ደቂቕ ኣላትና። ነዚኣ ሓሳብ ዝሃባ ሓውና ዓብዱ ከሊፋ፣ መልሲ ተለካ ሸኽ እስማዒል ሙኽታር፣ ተፈደል፣ less than a minute. Go ahead. Well, I think፣ ዝበሃል ነገር ኩሉ ተባሂሉ እዩ። ዝሓውና ዝበሎ ገሊኡ፣ ሓበሬታ ከዓ ኢንሻላ ጠቃሚ ሓበሬታ እዩ። ግን፣ ኢንሻላ ብመደምደምታ ሓንቲ ነገር ክጠቕስ ኣብዚ ዝደሊ፣ ያኒ ሰብኣይ፣ እቲ ዝገብሮ ነገር ወይ እቲ ዘብሎ ነገር ወይ ብኸመይ መልክዕ ንሰበይቱ ይናብያ ወይ እታ ሰበይቲ ብዛዕባ ሰብኣያ ትገብሮ ወይ ብዛዕባ ሰብኣያ ትብሎ ንዑ የንፀባርቕ፣ ንዓ የንፀባርቕ። ከስሕበኩም ኢንሻላ በዚኣ ኸ ንድምድም መስለኒ ይበሃል። ሰብኣይን ሰበይትን ሓደ ግዜ፣ መኪና ይገሹ ነይሮም። ሕጂ እቲ ሰብኣይ ነታ ሰበይቱ ክሕርቓ ግልጽ ኢሉ ኣብቲ ጎልጎል ዝነበረ እንስሳታት ኣብ ዑር ይኹን ዶ ሓሰማ ይኹን ዶ ገለ ዶ ይብላ ኣሎ። ስምዒ እስኪ እዚኦም ሲ ኣዝማድ ክድዮም ይብላ ኣሎ። እሳ ኸ ግምጥል ኢላ እወ ኣዝማድ እዮም፣ እዚኦም ሓማውቲ እዮም ኢላ መሊሳ ህሉ ይበሃል። ስለዚ እዚኣ ያኒ ጎራሕ ሰበይቲ እያ። ምክንያቱ ንዓይ ዘኽፋለይ ተኮይኑ ንዓኻ ኸ የኽፋልካ እዩ ማለት እዩ። ስለዚ፣ ኢንሻላ ኩላህና፣ ንተሓላለ፣ ንሰበይትና ዘይናሓሊ እንተኾና ነፍስና ኢና ነናሽው ዘለና። ሰብኣይ ኸ ንሰበይቲ ዘይተሓሊ እንተኮይና ነፍሳ እያ ትናሽው ዘላ። ጀዛኩም ላሁ ኸይራን። ወኢያክ እምበኣርከስ ኩልኩም ኣሕዋትን ኣሓትን ኢንሻላ እቲ ሕቶኹም፣ ሓተትኩሞ ተመሊሱልኩም ክኸውን ተስፋ ገብር። እቲ ግዜ ስለ ዝሓፀረ ብጣዕሚ፣ ኣገዳሲ ኣርእስቲ ኢና ሎመዓልቲ ኣልዒልና። ብዙሓት ድማ ኣቲኹም ማሻኣላህ ተባረከላህ። ብሕልፊ ካብ ዳላስ ቴክሳስ ማሻኣላህ ዓለይኩም። ኣህለን ወሳህለን ፊኩም። መጀመርታ ግዜ መፂኹም። ልዕሊ ሰዓት ኣይንኸይድን ኢና፣ ግን ሎመዓልቲ ስፔሻል ኬዝ እያ ነይራ ማለት እዩ። ክዘኻኸረኩም ይደሊ ናይ እዚ ዓመት እዚኣ ኮንቨንሽን EMC ኣብ ዳላስ ምዃኑ፣ ኣብ ጁላይ 29 ናይ መንእሰያት ድማ ብቅድሚኡ ብክልተ መዓልቲ ክጅምር እዩ ማለት እዩ። ጁላይ 29፣ 30፣ 31 ክሳብ ኦገስት 2nd፣ ክኸውን እዩ ማለት እዩ። ኢንሻኣላህ ኩልኹም፣ ንዳላስ ኣብኡ ንሪአኩም። ካልእ ድማ ትመፅእ ዘላ ሓለቓ ብኢዝኒላህ ከሪም ንወርሒ 5 ሜይ 3 ከም ሎም መዓልቲ ሰንበት ማለት እዩ። ሜይ 3፣ ሴም ታይም፣ ንሱ ድማ ብዛዕባ እቲ ኣርእስቲ ሓሲብናዮ ዘለና ብዛዕባ ናይ ቀዳእ ወቀደር እንታይ ትርጉሙ ቀዳእ ወቀደር ኣብ እስልምና ግን ካልእ፣ ኣርእስትታት እንተ ደኣ ኣለክን ደው ኢልክን ንገራና ኢንሻኣላህ ንሸኽ እስማዒል ሙኽታር ክንህቦ ኢና ማለት እዩ። ካብዚ ንላዕሊ ብዱዓ ጌርካ ትኸትመልና ኢንሻኣላህ ሸኽ እስማዒል ሙኽታር ትፈضل። طيب، سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. السلام عليكم ورحمة الله وبركاته. بارك الله فيك، جزاك الله خير. ኩልኻትኩም ኣሕዋት ኣብ ዘለኹም ሃሊኹም ፍቕሪ፣ ሰላም፣ ጥዕና፣ ሓጎስ ምሳኹም ይኹን። ኣነ ሓፍትኹም ከውሰር ዓብድራሕማን ካብ ወርሳ ኢንዲያና። والسلام عليكم ورحمة الله تعالى وبركاته. وعليكم السلام ورحمة الله وبركاته.